فتمكا زي ترسل فتمكا زي ترسل أمونا بوئخا نبعتي زي ترسل نبعتي زي ترسل نبعتي زي ترسل أمونا بوئخا نبعتي اتذكر نبعتي اتذكر نبعت بتزلوت أي نبي كفسس أي وشتي كفسس يستخن حاجس كان كخلل نفسه قدرتان مسكمان تملك كمان تملك النافري أبتمدو جزي نسخة ملسحتو يغا أبتمدو سحات ناتكا نزل بحاتي يغا هاليلويا ملسحتو يغا هاليلويا نزل بحاتي يغا سلام مصاهم زابير مسجن هاليلويا منفس صلت كوينا اسكي نحيل املاخن نمنفس املاخن تتصبابينا هاليلويا نمنفس املاح هاليلويا كترك سنة منفس املاح متان كبرت عنا منفس املاح متان هاليلويا خصنا عنا منفس املاح متان كمغبنا لهم معلت زابير مسجن نمنفس املاح نمنفس ناي غويتان تتصبابينا هاليلويا محرت كاي زابير محرت كاي املاح تمسجن أبو محرت كاي تمسجن زابير أملاخي دو زبلنا محرت كاي تمسجن ناتكا محرتي قويتا ناتكا حيلي زابير أملاخي كلتنا حيلنا نايكونن زابير أبزو بسحنا دلو أعمنا كلتنا زابير يكونن أبزو بسحنا دلو ناتكا محرتي مو تمسجن ناتكا حيلي مو قويتا تمسجن أبو بسم يسوس نخبرك هالنا أبو بسم يسوس نسم كالعلنا بوللنا
እግዚአብሔር አምላኽ በዝረፍት እግዚአብሔር አምላኸይ በዛ ሰዓት እዚያ አምራኸይ እትኹሉ ግዜ ናባኻ ነቕርቦ መስዋዕት እግዚአብሔር አምላኸይ ምስጋና እግዚአብሔር አምላኽ ከም ጥዑም ሽታ ናባኻ ይቕረብ እግዚአብሔር አምላኸይ ከም ጥዑም ጨና ናባኻ ይቕረብ እግዚአብሔር አምላኸይ ከናፍርና እግዚአብሔር አምላኸይ ቃላትና አፍና እግዚአብሔር አቤ ኣብ ቅድሚኻ ብሁግ ይኹን እግዚአብሔር አምላኸይ እግዚአብሔር አምላኸይ ካብ ፍቕሪ ዝወፅእ ልቢ እግዚአብሔር አምላኽ ክኾነልና አቤ ስም ኢየሱስ ጸለይና ንልብና ካብ ኩሉ ክፉእ ሓልዎ እግዚአብሔር አምላኸይ ንውሽጥና ካብ ኩሉ ክፉእ ሓልዎ እግዚአብሔር አቤ አቦ በኢየሱስ ክርስቶስም ጸለይና እግዚአብሔር አምላኸይ ደግፈና ሓግዘና አምላኸይ እስኪ ሖተይ እስኪ ዳውን ሓፋቢልና ኣብ ክእለት አምላኽና ኣብ ሓይሊ አምላኽን ሎ መዓልቲ ንወከል ሃሌሉያ እግዚአብሔር ሃሌሉያ ንስዩ ሓይልና ንስዩ ጸግዕና ንስዩ ዋልታና ሃሌሉያ ማንም የለን እንገብሮ ኩሉ ንኽብረ አምላኽ ሃሌሉያ እንገብሮ ኩሉ ንዕጣን አምላኽ ዝኸውን ሃሌሉያ እንጎዮ ኩሉ ንኽብረ አምላኽ ክኾን ኢና ንጎየ ሃሌሉያ ሞይ ሕዋተይ እስኪ ኣብ ቅድሚኻ ዝገብረሎ መዓልቲ ኩሉስ እግዚአብሔር አቦ ከም ጥዑም ሽታ ይኹነለይ ንበሎ ሃሌሉያ ንጎዮ ኩሉ ሃሌሉያ ኣብ ቅድሚ ንቆርቦ ኩሉስ ንኽብረ አምላኽ ንማንም ኣይንጎይን ኢና ንማንም ኣብዚ ዓለም ንጎየ ነገር የብልናን ንአምላኽ ኢልና ኢና ንጎየ ሃሌሉያ እግዚአብሔር አቤ ጎይታዬ ደግፈና ሓይሊ ሃበና እግዚአብሔር አቤ ሃሌሉያ ጸግዒኻ እስከ ንበሎን ጎይታ ደንበይኻ ስኻ ዝሃድመሉ ደንበይኻ ሃሌሉያ ዝሃድመሉ ሃሌሉያ ኣብ ቅድሚኻ ጎይታዬ ሃሌሉያ ረድኤተይ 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 ሃሌሉያ ሃሌሉያ አቦ ብስም ኢየሱስ ነመስግነካ ኣለና አቦ ብስም ኢየሱስ ነኽብረካ ኣለና እግዚአብሔር አምላኸይ بعقب تخونه እግዚአብሔር አምላኸይ بقلقل تخونه እግዚአብሔር አቦዬ بقلقل تخونه እግዚአብሔር አምላኽ بصقا بጥሜት بكل እግዚአብሔር አቦ ነኽብረካ ኣለና ንስምካ ልዕል ነው ብሎለና እግዚአብሔር አምላኸይ ብዙኾነ ጎደና ንሓልፎ እግዚአብሔር አቦ ስኻ ክበር ንብለካ ኣለና ስኻ ልዕል በል እግዚአብሔር አምላኸይ አቦ ነመስግነካ ኣለና ሃሌሉያ ዳንኤል ሲ ኣብቲ ጉድጓዳና ብዝ ክድርብይዎ ከለውሲ ሕዋተይ ኣውስ እንታይ ገብር ሓዲሩ ኣይንፈልጥና ግና ከምልህ ሓዲሩ ኸውን كمسجن حديرو خنا أخوينو حواتي بزحلفنا نحلف سكن እግዚአብሔር አምላኽ ሃሌሉያ ነመስግኖ ሎሚ بزلنا لنا ሃሌሉያ حواتينا አምላኽ ነመስግኖ ንጎይታ ነመስግኖ ሃሌሉያ ክብርህ በካለሁ ኣብዘለኹ ወጎደና ኮይነ ኣብዘለኹ መገድ ኮይና ሃሌሉያ ጎይታ ይኽብረካ ኣለኹ ሃሌሉያ ኢየሱስ ተመስገን ሃሌሉያ እስኪ ቃላትኩም حواتي كل يسمعيو كل يسمعيو ناي مسغانا قلاتكم كل يسمعيو صلاتكم يسمعوا صلاتكم دا سمعوا كاب كله دا سمعوا ناي مسغانا قال praise the lord يا حواتي نأملاح نمسغنه هاليلويا نأملاح نمسغنه نأملاح نخبره هاليلويا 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 إيوبسي بخنافرو انت يكونن اي حطن እግዚአብሔር ወሃበ ከለይሎ ሃሌሉያ حواتي እቲ ኣዘላ ዝነበረት ተሪፋታት ነበረት ክዳኑና ቀዲድዋ ከምዚያ ኮይነ መጽየሞነ ከምዚያ ኮይነ ኸይደ ኢሉ ጥርሐይ መጽየሞ ጥርሐይ ክኸይደ حواتي ኣብዛ ምድሪ ጥርሕና ኢና መጽና ምንም ንማልኦ ነገር የለና ክንከይድ ከለና እምበኣር እስከ ሎማዓቱን እስከ እቲ ዘለና ያክል ሃሌሉያ እቲ ዘለና ያክል ሃሌሉያ እግዚአብሔር ይመስገን እስከ ዘለኒ ያክል ሃሌሉያ هاليلويا بليع الله تمسح الله سلام الله مستعنا الله ما تمسكن هاليلويا أبو تمسكن أبو نخبرك كلنا هاليلويا يسوع نخبرك كلنا هاليلويا تمسكن نعم لا مسكن ويحواتي نقولت هاليلويا እግዚአብሔር የተዩ ዝጎድለኒ የለን ሃሌሉያ ንሱ ይጸግዕና ሃሌሉያ እግዚአብሔርን ኣምባሃቆም እንታይልዎ ኣምባሃቆም ክጠርዕ ከሎ ኣብ ቅድሚ ኣምላኽ ብዙሕ ግዜ ክጠርዕ ከሎ ዳሓር እግዚአብሔር እንታይ ልመልስሉ እግዚአብሔር ድማ እቲ ራእይ ንምዱብ ግዜ እዩ ናብ መወጠታ ይቕልጥፍ ኣሎ ኣይሕሱንካ እዩ ብርግጽ ክመጽእ ኣይክድንጉን ድማ እዩ እሞ እንተ ደንጎየ እኳ ተጸበዮ ስለዚ ብጉያ ክንብብሲ ነቲ ራእይ صحافو أب سلدا ونقرص إلو ملسلي هاليلويا حواتي حجي نزق على زين إحنا أنتينا هنقبره مديتيت كنقبره أبوشنا
نمدح الناس كن صحفو نمدح الناس كن رأيه እግዚአብሔር ዝበለ الناس كن رأيه እግዚአብሔር ዝሃበና ቃል እስከ ነምቦ እስከ ሕዋቴ ንዘክሮ እስከ ሃሌሉያ እግዚአብሔር ዝሃበና ተስፋ ንዘክሮ እግዚአብሔር ዝሃበና ቃል ንዘክሮ ተስፋና እስከ ንዘክሮ ሎሚ ሃሌሉያ እንተ ደንጌ ወላ ንሱን ክመጽ ሃሌሉያ ሕዋቴ ንሱ ክመጽ ደባክ ክብል እንተ ደንጌ እኳ ተጸበዮ ንሱ ግን ክመጽ ሃሌሉያ አይ ክድንጉን ማዮ ሃሌሉያ እምባር ተስፋና ክፍጸም አሜን ተስፋይ ክፍጸም ይስከበለ ሃሌሉያ እግዚአብሔር ዝሃበና ቃል አብ ህይወቴ ክፍጸም እግዚአብሔር ዝሃበና ሕልሚ አብ ህይወቴ ክፍጸም እግዚአብሔር ዝሃበና ራእይ አብ ህይወቴ ክፍጸም ሃሌሉያ አይ ክድንጉን ትጸውዓኒ እግዚአብሔር አይ ክድንጉን ይክመጽ ትጸውዓኒ ኢየሱስ ሃሌሉያ ተስፋይ ንጉሰይ ክመጽ ሃሌሉያ አቦ ተመስገን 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 ሃሌሉያ ዘይት ድንጉይ ደባኽ ትብል እግዚአብሔር ዘይት ድንጉይ ደባኽ ትብል ጎይታ ተመስገን ነኽብረካ ለና አብ ህይወትና አብ መገድና ተመስገን አብ ኩነታትና ተመስገን አቦ በስም ኢየሱስ ጸለና አቦ ክብርን ንህበካ ለና ልዕል ነብለካ ለና ስምካ ይባረኽ ጌታዬ ስምካ ብሩኽ ይኹን ስምካ ንዘላለም ልዕል በል ስምካ ንዘላለም ይወደስ ምሕረትካ እግዚአብሔር አምላኸ ምሕረትካ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ለምኑ ካሕኩሑ ክኽፈተኩም እዩ ዝበለ ጎይታ ለምኑ ሞ ካሕኩሑ ሞ ክኽፈተኩም እዩ ሃሌሉያ ለምኑ ለምኑ ኳሕኩሑ ኳሕኩሑ ክኽፈተኩም እዩ ዝበልካዮ ቃልካ ተፈጺሙ አብ ህይወተይ ርኢዮ አብ ህይወተይ ለምኑ ለምኑ ኳሕኩሑ ኳሕኩሑ ክኽፈተኩም እዩ ዝበልካዮ ቃልካ ተፈጺሙ አብ ህይወተይ ርኢዮ አብ ህይወተይ እስኪ ሕዋቴ ንጎይታ ለሚንኩም ኳሕኩሕኩም ተኸፊትኩም ዝኾነ ሃሌሉያ እንዳዘመርና ሃሌሉያ ሕሱ ሕጅውን ተለመንያ ዝኸፍት አምላኺ ሕጅውን ተኳሕኩሕናያ ጎይታ ዝኸፍት አምላኺ ሃሌሉያ ለሚንያ ንጎይታ አብ ዘበና ዝዓጾ ዓጺና ይፈልጥ እዩ ኳሕኩሕናያ ምኽፋት አቢና ይፈልጥ እዩ ጎይታ ሃሌሉያ እስኪ ሕዋተይ አብ ህይወተይ አነ አብ ህይወተይ ርኢየ ጎይታ ኩሕኩሖ ከለኹ ክኸፍተኒ ከሎ ክልምኖ ከለኹ ክምልሰለይ ከሎ ጎይታ ሃሌሉያ እምበኣር ትነምልኾ አምላኽ ዝሰማዕ አምላኺ እምበኣር እቲ ንኩሕኩሖ ጎይታ ዝኸፍት ጎይታ ያ ሃሌሉያ ዝዓጹ ኣይኮነን ሃሌሉያ ለምኑ ለምኑ ኳሕኩሑ ኳሕኩሑ ክኽፈተኩም እዩ ዝበልካዮ ቃልካ ርኢዮ አብ ህይወተይ ተፈጺሙ አብ ህይወተይ ለምኑ ለምኑ ኳሕኩሑ ኳሕኩሑ ዝበልካዮ ቃልካ ተፈጺሙ አብ ህይወተይ ዝበልካዮ ቃልካ ርኢዮ አብ ህይወተይ ሃሌሉያ ተመስገን ጎይታ ነመስግነካ ለና እንተ ለመናካ እግዚአብሔር አቦ ትምልስ ኢየሱስ ጎይታ ተመስገን ሃሌሉያ ክብርን ህበካ ለና ንስምካ ልዕል ነብለና ኢየሱስ ሃሌሉያ ተመስገን ሃሌሉያ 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 ጎይታ ስምካ ይባረክ ሃሌሉያ ሃሌሉያ ኢየሱስ ተመስገን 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 ኢየሱስ ሃሌሉያ ክብር ልዕል ነብለካ ለና እግዚአብሔር ተመስገን በዝረፍት እዚ እግዚአብሔር አምላኸ ሃሌሉያ ተመስገን በኦንላይን ሰምዑና ዘለኹም አብ ዘለኹም ኮይንኩም ሃሌሉያ ኢዳውኩም ንጎይታ ሓፍ አቢልኩም ከናፍርኩም ሃሌሉያ አንደበትኩም አብ ቅድሚ እግዚአብሔር ሃሌሉያ ምስጋና ይመላ እብላለሁ በጌታ በኢየሱስም አንደበትኩም ብስሓቅ ይመላ እብላለሁ በጌታ በኢየሱስም ልብኹም ሃሌሉያ በመንፈስ አምላኽ ይሰራሰር እብላለሁ በኢየሱስም ተሰራሰሩ በኢየሱስም ከምስተፈትሕ ብተይ ተሰራሰሩ ሃሌሉያ ልብኹም ሃሌሉያ ከናፍርኩም ሃሌሉያ ብስሓቅ ሃሌሉያ በሐጎስ ይምላ ሃሌሉያ
قويتا سلامي هبكم سلامي حتقولكم إلى هاليلويا نحنا نعلم سلام يبلنان نحنا نعلم حقوس يبلنان زنجرب بنبزعات دخون سلام يدلنا هاليلويا كاب قويتا زفلفل هاليلويا كم ما هي زفلفل هاليلويا ما يزلنا هاليلويا نبزعات دخون ماي توشت يزلو ماي يفسسالو توشت يزلو سلام يفسسالو توشت يزلو قال يوصالو توشت يزلو سلام يوحزالو توشت يزلو سناي يوصالو توشت يزلو قويتا يوصالو توشت يزلو يسوس يسبحالو هاليلويا توشت يزلو هيوت يفلفلالو توشت يزلو ما يبزحالو توشت يزلو قال يفريالو هاليلويا كوسيه كزلليه كقلقليه كملخيه علندو مساي يسوس علندو مساي علندو مساي سلامنا يسوس علندو مساي هاليلويا توشت يزلو سناي يفلفل علو توشت يزلو ماي يوحزالو توشت يزلو الروح يوحزالو هاليلويا هاليلويا أتم سلامكم يفزح بلالله ماياتكم هاليلويا يوحز بلالله رباطاتكم نبزحات يخون بلالله نبزحات زستي يخون بلالله أتوص أيزق قلب لك الله أوص اسكي توشت يزلو الربا يفلفل الله توشت يزلو عيني يوحزالله هاليلويا عين ما يسوع هاليلويا توشت يزلو يسوع هاليلويا يقلص الله هاليلويا توشت يزلو قال هاليلويا يفري له هاليلويا توشت يزلو قال يفري الله توشت يزلو الربا يوحز الله توشت يزلو عيني يوحز الله مسي منفس ناي እግዚአብሔር መንፈስ مسي منفس ناي ጎይታ መንፈስ ሆ كديبنيو خوصاني نابتبري هاليلويا مسي منفس ناي እግዚአብሔር መንፈስ مسي منفس ناي ጎይታ መንፈስ تزقوي منفس تززلل منفس مسيو هاليلويا أي بخلتينيو أي بحيلين كابت منفس قويتايو زخون هاليلويا እግዚአብሔር መንፈስ ሃሌሉያ እስከ ዝሞጾ ሃሌሉያ ይዘምር እግዚአብሔር መንፈስ ዝሞጾ ሃሌሉያ እስከ ይስሐቅ እግዚአብሔር መንፈስ ዝሞጾ ሃሌሉያ ይሸብሽብ እግዚአብሔር መንፈስ ዝሞጾ ሃሌሉያ ይዘምር እግዚአብሔር መንፈስ ዝሞጾ ሃሌሉያ ይምልኽ ይዝለል ሃሌሉያ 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 ندحري زتمت منفس بيسوع مغن حلخو بجيتا بإيسوس كريستوس كفو منفس بيسوع أجن حكالله تور كفو منفس نايسال أي نايجان تسرح بيسوع أجن حكالله بيسوع تجنح بلك الله مخرج سلمات نايسيول حسابات بجيتا بإيسوس كريستوس أجن حكالله كفو منفس بيسوع تجنح لغا كبيتي لغا كبهزبي لغا بجيتا بيسوع نصلي أنت أيتابو أفتق أيتابو إلى هاليلويا إسكن نصلي هاليلويا أجن حك الله قامك كله أبي سلطان يبلكان أبي هوتي أمن قدي أبي قلقلتي سلطان يبلكان كفو لا كبايبلو هاليلويا لا ما كتر من دلما أنا خفل فلي أنا خو حزي يسكبلو أنا خفل فلي هاليلويا أنا خو حزي هاليلويا
أنا نبزحات يزخون هاليلويا أنا نبزحات كستي هاليلويا أنا نبزحات كفري هاليلويا أنا نبزحات كعبي هاليلويا أنا زي صوعي هاليلويا أنا نزي تصويع هاليلويا من قصة عملا كسفيها تصويع أنا الدنيا قبل هاي تتصوعكن أنا الدنيا قبل كبكي تتصوعكن أنا ندعيت كتمت هاي تتصوعكن أنا نلعل خديب كفري تتصويع هاليلويا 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 زمر سحقوسة الله يزمر هاليلويا منفسك زيابير زلوا يزمر هاليلويا منفسك زيابير زموصة هاليلويا يعلل نكزيابير يملخ هاليلويا مسيو نايك زيابير منفس مسيو نايك زيابير منفس مسيو تزملخ منفس مسيو تزوي منفس مسيو نا يسوس منفس مسيو تجنا منفس قدس مسيو هاليلويا تمسكن يسوس ويتانا خبرك علينا بنقر كل اسم كال عليبل بنقر كل اسم كاي يودس اسم كان زال العالم يباره أي بحيلني أي بخلتين اسكبول هاليلويا نو بحيلها نحردات مسيلك بحيلها تقوين نحردات مسيلك أي تبرتعنيها كلتنا إكزابيري دوغيكا منفس إكزابيري دوغيكا منفس إكزابيري هاليلويا زود دعكا هاليلويا تمسكن هاليلويا تزامن كايو غويتا اي كدونغوني خمس امين تزوق حكايو غويتا خفتكاي نسو هاليلويا اتزلمن كايو يسوس كملسالكاي زملس يسوس يا امين زخفت غويتا يزلنا هو خفتني اسكبول هاليلويا كوكو حيا خفت يدما كلمونه كملسالي دما هاليلويا أم بحكم كترع كله إخزابير كاي ملسلن يرو دحان تايلو ما جمرت عم ترش عم تزبلكم إخزابير دم أترأي نمدب جزية أيو نام موتت هاي قلت فالله أي حسن كأيو برجس كمس أي كودن كند ما أيو أنت دونغوي أقوى تصبيو سلزب قويا كان ببسي نترأي صحفه أبصر دا ون قرص إلو ملسلي هاليلويا يسوع قويتا آمين اسكي أستنتنو زابير ذهبكم رأي زابير ذهبكم تصفى بعبي نايم دحنا تصفى نايم مصا يسوع تصفى دلنا هاليلويا إذا أين رسعيو أي كدنكوني يسوع هاليلويا يسوع تصبز الله زاب علم كدعين كلاي براي كدنكوني هاليلويا تصفى ناي كدنكوني هاليلويا قويت أنا أي كدنكوني خمسي هاليلويا ها يسوع قويتا آمين هاليلويا أبو تمسكن كبرن هبك علينا هاليلويا حج دم إخزابير عملاخ بمزمورنا أخاخنا قلقل بمزمورنا أخاخنا ودس إخزابير عملاخي بمزمورنا أخا أتانكن عطن قويتا عملاخي منفس كابل علينا يخون منفس كابل على زمرتي يخون قويتا منفس كابل على قلقل تهاي يخون قويتا منفس كا إخزابير عملاخي أبقى ميخا إخزابير أبو بجنا زوع إخزابير عملاخي عطن زعاتنو إخزابير أبي منفس كابل عليهم يخون زابير أملاخي كتوخلهم بكل زابير أملاخي أبقى ميهاك زابير أملاخي أبي أملاخي قبل بمدوس كالك زابير أملاخي أبي كنت عمشتها خونك زابير أملاخي أبي بسم يسوع صلينا عند بوتهم بقنا زابير أملاخي بمزمور يملا بجيتها بيسوع سم أملاخي عند بوتهم زابير أملاخ قبأنا يا بيسوع سم إسك إذاكم حفظ لهم هاليلويا تنسوا كلكم موني تنسوا هاليلويا زابير يمسكن يسوع كويتا آمين هاليلويا نأملاخ داويت انتايلو واجا زي خوف للس انتاي قبرني نقويتا انتاي مسوات أي قرمني هاليلويا نأملاخ كل جزية واجا خفيلنا نملخ آمين نقويتا واجا خفيلنا هاليلويا بكا ولا أنت دخمنا كوانتاي نخونينا واجا جنا نخوف للو نأملاخ زملخون نأملاخ عتان نلسي واجا زخوف للي هاليلويا قويتا يمسكن آمين هاليلويا سك إذا كم حبّا في بالله من مزامران كنت صلي الله منا هاليلويا أبا بسم يسوع صلينا
أملاخي مزامران إخزابير أملاخي أبو بيسوس كريستوس أملاخي قوات كابلو اليوم يخون زيتها قبل اليوم يخون إخزابير أبو بيسوس أملاخي زيتها قبل اليوم ينجرب إخزابير أملاخ نبوزحات يخون إخزابير أملاخي أوش تمزلو ماي إخزابير أملاخي أوش تمزلو الرباطات إخزابير أملاخي أوش تمزلو قال إخزابير أبو نبوزحات يخون بلالله بيسوس أملاخي تصليه إخزابير أملاخي أبو بيسوس كريستوس أملاخي نبوزحات دستيو إخزابير أبو خونو نبوزحات زروي إخزابير أملاخي نبوزحات إخزابير أملاخي يا أملاخي أبي بزق النازي بمزمور كا إخزابير أملاخي أبي كصنا نوع إخزابير أملاخي عندما قالت كا إخزابير أملاخي زي ما قبل اليوم يخون بارخنا يوم بيسوسم بجنازة هالمبارخنا يوم إخزابير أملاخي قال كحجز مصباري حد ما إخزابير أملاخي كتبارخو بيسوسم صلينا إخزابير أملاخي قالوا جيرو فوسهم كاب قدا قدام دم أوصهم كم تبع إخزابير أملاخي أبي قال كاجر كا إخزابير أملاخي لومي كاب زودقونا يا إخزابير أملاخي كاب تحريس تملسنا يا إخزابير أملاخي أبي كتفوسنا بيسوسم صلينا إخزابير أملاخي أب قد غازلو إخزابير أملاخي أب سلمات دلو إخزابير أملاخي قال كالي حكا إخزابير أملاخي لو مو كتفوسهم أب بيسوسم صلينا أملاخي قال كحجز مص باريها إخزابير أب بيسوسم صلينا له قالت كا إخزابير أملاخي أب أندبوتي يخون بيسوسم بارخنا يو بيسوسم منفس كابل علي يخون منفس كابل على كل حزبي يخون أملاخي أبو نفسات أبزلوا إخزابير أملاخي سمعنا الله إخزابير أبي من صنع دليم زلوا إخزابير أملاخي فوس دليم زلوا إخزابير أملاخي منفس كالو مختم كفوم إخزابير أبي كم تبي بسمارة تحلف قد زخنا كإخزابير أملاخي دلياتك كذا نفسي إخزابير أبي قد خخنا كلامي كتنكفا إخزابير أملاخي بيسوس مصلينا هاليلويا كدلينيكم كركبلكم يا يسوع آمين اسكدليني يبل هاليلويا أنا دم أخركبلكم يا هاليلويا اسكن الصواب يندلي يسك هاليلويا مانياتو أيهير بك أدليني دبل دمس هاليلويا سموني دبل دمس هاليلويا يسمع هاليلويا اسكن اسمع أيو هاليلويا ما كأرماندا لباش كتالماندا لباش ترماندا لبوسا ريبا كتالماندا لبوس يدلي ماندا رباش كتالماندا ألماندا لبوشا ريكاندا لماندا لبوس يدلي ماندا أرابا شكاتا لماندا لبوسا أبو تمسكن سميعتك كذا نفسي سلت ركب لا تمسكن ما على ما كتا لباش شاتا ماندا لبوسا ركتو لموندو لبوش شاتا ماندا لباسا دلماندا تمسكن هاليلويا قويتا تمسكن هاليلويا لك ترى ماندا لماندا نزأمن كل كالي بالهاليلويا إمن تريب لك هاليلويا إمن تريب لك هاليلويا ما كتا الرماندا لبوشا يسوع انتي لهم نزأمن انتي كل كالي هاليلويا إمن تري هاليلويا لومي إمن لومو إمني هاليلويا إخزابير هاليلويا يخيلي هاليلويا يخيلي هاليلويا اسكي يخيلي بولا هاليلويا يخيلي يسوع هاليلويا لومي يخيلي كفوسكي لومي يخيلي كفوسكا ما كتر مانا فوسة تصبز الله فوسة تصبيد الله يسوع يخيلي هاليلويا بركة تصبيد الله ويتا يخيلي يبارخي هاليلويا ما كتر مانا لبوش شات على مانا يسوع يفلت يتدليو يسوع يفلت يتدليو هاليلويا تصبيني يبلك ويتا تصبيني يبلك أي كدنغني يبلك يسوع هاليلويا أي كدنغني يبلك يسوع هاليلويا ما كتر مانا لبوش شكتر مانا تمسكن يسوع بنقر كل اسم كاي بارا اسم يسوع آمين هاليلويا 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 نزع عبا أملاح هاليلويا بقدمينا دلو أملاح كنخبروينا حجو هاليلويا هاليلويا يسوس بروخ هاليلويا هاليلويا وحيدكم بزيحكم إلكا هاليلويا ديت حدك أملاح أمونيخا نزل عالم هاليلويا ها يسوس
ኢየሱስ ሃሌሉያ ነመስግነክ ሃለና አቦ ሃሌሉያ አብደ ቀረብ ብርሃን ትነበር አምላክ ነመስግነክ ሃለና ንዑን እግዚአብሔር በሓጎስ ንዘምር ንከውሕ ምድሓና እልል ንበለሉ ምስጋና ኣብ ቅድሚኡ ንብጻሕ ብመዝሙር እልል ንበለሉ እግዚአብሔር ዓብይ አምላኽ ኣብ ልዕሊ ኩሎም ኣማልኽቲ ድማ ዓብይ ንጉስ እሞ ማዓሙቕ ምድሪ ኣብ ኢዱ ምብራኽ ኣኽራናት ከዓ ናቱ እዩ ሃሌሉያ ክነምልኾይና ሃሌሉያ ሃሌሉያ ማማማማማላላማሳ ሎሚ ፍትሕ ኢልና ሃሌሉያ የማንን ጸጋም ከይረአና ነዚ ዓብ ኣምላኽ ዝጸረና ኣብ መማዓልቲ ክነምልኾይና ሃሌሉያ ኢየሱስ ብሩኽ ክትምላኽ ኢኻ ሃሌሉያ ሃሌሉያ አቦ ንጉስ ሃሌሉያ ክትምላኽ ኢኻ ሃሌሉያ አቦና ዓብዩ ክምላኽካ ተቐሪቡሎ ሃሌሉያ ኣምልኾና ይፈትወዩ ሃሌሉያ ዕጣና ይፈትወዩ ሕጁን እግዚአብሔር አምላክ ሃሌሉያ ኩልና ማይንድና ልብና እክባቢልና ለዛዓባ አምላክ የማናን ጸጋም ከይራና ክነምልኾይና ሃሌሉያ ኦ ኢየሱስ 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 አምልኽና ዴን ጸግበካ ኢየሱስ መስግነካ ኢየሱስ ዳዊት እንታይ ኢሉ ካብ መንፈስካ ናበይ ክኸይድ ካብ ገጽካ ናበይ ክሃድም አሜን ዶ ኢየሱስ ኣብ ኩሉ ተኸይድና ኢየሱስ ኣሎ ዛዓባ አምላኽ ሎሚ ሃሌሉያ ክነዘንትወለና ሃሌሉያ ሃሌሉያ ካብ ህላውነቱ ናበይ ክንከይድ ኣይኮነን ህላውነቱ ኩሉ ይበቃ ኣብ ህላውነትኩ እንተልኻ ፈውስ ኣሎ ሓጎስ ኣሎ በረኸት ኣሎ ኣብ ህላውነቱ ኩሉ ኣሎ ኣይኮነን ካብ ህላውነቱ ኣይንውፃእ አሜን ዶ ህላውነቱ እንዳለመና አብርኮ ሃሌሉያ ኣብ እግሩ ኮፍ ኢልና ሃሌሉያ ኢየሱስ ብሩህ ሃሌሉያ ኣይትግደፈን እንዳበልና ክንከይድና ሃሌሉያ ሎሙን ህላውነቱ እንዳዘከርና ህላውነቱ ክህልወና እዛ ኣባ ሕዋተይ እዛ ዓለም እዚኣ ትውዳእ አይደለም ኢየሱስ ይመጽእ ደሎ ናዝራዊ ይመጽእ ደሎ one more time hallelujah ክነምልኾ ሃሌሉያ ስሙ ድማ ካብ ኖርዝ ናብ ሳውዝ ካብ ኢስት ናብ ዌስት ሓንሳብ ክበጽሕሞ ኢየሱስ ክመጽእ ይበቃ በደጅ ነው ኢየሱስ ክመጽእ እዩ ሕዋተይ ኢየሱስ ሓንሳብ one more time ካብ ጫፍ ናብ ጫፍ ይብጻሕ ጥራይ ድብል ደሎ እምበር ኢየሱስ ኣፍ ደገ ይደሎ ሕዋተይ ክወስደና ክምለስ ኢየሱስ ኣብ ህላውነቱ ኣብ ዝለና ምስከናሁ ዘለዓለም ምስሚና ሃሌሉያ ምንጂ ጽቡቕ ፍሬ እንዳበልና ሕጂ ክንዝምር ኢና ሃሌሉያ ኩልና መንፈስ ኮይና ሃሌሉያ ብመንፈስን ብሓቅን ዛዓባ አምላኽ ክነምልኾ ኢና ኣብ ህልውናኻ ክነብር ዘላለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ ተተኺለ ዘላለመይ ቆጽላ ከም ዘረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ ክነብር ዘላለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ ተተኺለ ዘላለመይ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ ክነብር ዘላለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ ተተኺለ ዘላለመይ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ምንጪ ዓይኒ ማየይ ምንጪ በረኸተይ ምንጪ ሰላመይ ምንጪ ጽቡቕ ፍሬይ ምንጪ ዓይኒ ማየይ ምንጪ
برختي منجي سلامي منجي تبوخي نسخايخا حملاخي نسخايخا حملاخي نسخايخا حملاخي نسخايخا حملاخي أرى نسخايخا نسخايخا حملاخي نسخايخا حملاخي أرى بهلوناخا حملاخي نسخايخا حملاخي أبهلوناخا أبهلوناخا كنبر زلالمي كم فراي زي تقارس كتكون كتلملم هيوتي أبهلوناخا تتغيلي زلالمي قصلا كم زي ركب كتكون كتلملم هيوتي أرى بهلوناخا أبهلوناخا كنبر زلالمي كم فراي زي تقارس كتكون كتلملم هيوتي أبهلوناخا تتغيلي زلالمي قصلا كم زي ركب كتكون كتلملم هيوتي أرى من جي عيني مايي من جعاي ماي من جي برختي من جي سلامي من جي صبوخ فراي من جي عيني مايي من جي برختي من جي سلامي من جي صبوخ فراي نسخايخا حملاخي نسخايخا حملاخي نسخايخا حملاخي نسخايخا أرى نسخا حملاخي نسخايخا حملاخي نسخايخا حملاخي أرى تعالنا أرى نسخا زي حملاخي نسخايخا حملاخي أملاخي نسخايخا أملاخي وأنت مزادرك تخونه أيدكرين من جاي بروحي واترك مفراي وارزين زلالم هيوت فالفعل إلى يسوس رقيبه حيسقني بزلالمي سوري سليمه زلعالم هيوت فالفعل إلى يسوس رقيبه حيسقني بزلالمي سوري سليمه وأنت مزادرك تخونه أيدكرين من جاي بروحي واترك مفراي وارزين زلالم هيوت فالفعل إلى يسوس رقيبه يسوس رقيبه حسقني نزلعالمي سوري سديده زلعالم هيوت فالفعل إلى يسوس رقيبه حيسقني نزلعالمي سوري سديده أرى يسوس يسوع يسوع يسوع
ኢየሱስ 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 ምንጭ ሰላሜ ኢየሱስ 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 ምንጭ በረከቴ ኢየሱስ ከማይለን ሃሌሉያ ምንጭ ሁሉ ሁሉ ሲዩ ሃሌሉያ ኢየሱስ ምንጭ ሁሉ ምንጭ ሰላሜ ምንጭ ሐቆሰይ ምንጭ በረከቴ ኢየሱስ ተመለስ ሃሌሉያ ካለ ድነት የምለይ ኢየሱስ ወድዱስ the king of kings ተመለስ ሃሌሉያ ምንጭ ሁሉ ሆና መስግን ወአማደ ምንጭ ሐቆስ ናስ ምንጭ ሰላም ናስ ምንጭ በረከትና ምንጭ ምንባርና ሰይ ኢየሱስ ይባርካይ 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 ኢየሱስ ኢየሱስ ምንጭ ሰላሜ ኢየሱስ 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 ምንጭ በረከቴ ኢየሱስ ቀረና ሕይወት ፈልፋሊ ምንጭ ካበኻዮ ብብርሃን ካብርሃን ርያለሁ ሳልኻን ምሕረትካን ወትሪ ሶስያኒ ናይዝዓርፈሉ ማይ ድማ የብዕላኒ ጢሙኒ ኣምላኸይ ነመስግነካ ባሂሉኒ ነብር ኣለኹ ጢሙኒ ኣምላኸይ ነመስግነካ ባሂሉኒ ነብር ኣለኹ ጢሙኒ ኣምላኸይ ነመስግነካ ባሂሉኒ ነብር ኣለኹ ጢሙኒ ኣምላኸይ ነመስግነካ ሳራ ኢየሱስ ኢና ከምዚ ኮይና ኣረ እንታ ነብር ኣለኹ ኣምላኸይ ነመስግነካ ሚላዲ ጂሰስ ሰይ ከማኸይ በለየለን ሃሌሉያ ሰይ ኣረ ተባረክ አባቴ በሓቂ ብመንፈስ ትምለኽ ኣለኻ ሰይ ኢየሱስ ነብር ኣለኹ ጢሙኒ ኣምላኸይ ነመስግነካ ባሂሉኒ ነብር ኣለኹ ጢሙኒ ኣምላኸይ ነመስግነካ ባሂሉኒ ነብር ኣለኹ ጢሙኒ ኣምላኸይ ነመስግነካ ባሂሉኒ ኣረ ብፅና እዩ ብፅና እዩ ናብ እግዚኣብሔር ወትሩ ምእማን ሓለፍ ኣለዎ ኣብ ትሕትናፉ ኣሪፍካ ምንባር እዚ ፈሊጠ ብምሉ ልበይ ተወኪለዮ ኣየሕፈረንን ዕድም ምድሓነይ ኮይኑ ርአዮ እዚ ፈሊጠ ብምሉ ልበይ ተጸጊዐዮ ኣየሕፈረንን ኣቦ ኮይኑኒ ብዓይነይ ርአዮ እዚ ፈሊጠ ብምሉ ልበይ ተጸጊዐዮ ኣየሕፈረንን ብዓይነይ ርአዮ ኣረ ብፅና እዩ ብፅና እዩ ኣብ እግዚኣብሔር ወትሩ ምእማን ሓለፍ ኣለዎ ናብ ትሕትናፉ ኣሪፍካ ምንባር እዚ ፈሊጠ ብምሉ ልበይ ተወኪለዮ ኣየሕፈረንን ዕርዲ ምድሓነይ ኮይኑ ርአዮ እዚ ፈሊጠ ብምሉ ልበይ ተጸጊዐዮ ኣየሕፈረንን ናብ ኮይኑኒ ብዓይነይ ርአዮ ኣረ ብፅና እዩ ናብ እግዚኣብሔር ወትሩ ምእማን ሓለፍ ኣለዎ ናብ ትሕትናፉ ኣሪፍካ ምንባር እዚ ፈሊጠ ብምሉ ልበይ ተወኪለዮ ኣየሕፈረንን ዕርዲ ምድሓነይ ኮይኑ ርአዮ እዚ ፈሊጠ ብምሉ ልበይ ተጸጊዐዮ ኣየሕፈረንን ኣቦ ኮይኑኒ ብዓይነይ ርአዮ
بجعيو يعبرني أب خوينني بعيني رئيو أرى يسوس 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 بجعل بغبري يسوس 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 بجزامي يسوس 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 بجبرختي يسوس أرى እንደገና يسوس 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 بجزامي يسوس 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 بجزامي يسوس ساي برختي يسوس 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 بجبرختي أرى يدقم يسوس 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 بجبرختي يسوس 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 بجزامي يسوس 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 بجبرختي يسوس أرى يسوس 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 بجزبوق فري يسوس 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 بجسلامي يسوس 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 برختي يسوس هللويا الالتاسكن يسوس يقبال the king of kings Jesus Christ of the Nazareth يقبال كايو أمسك اللو على لي بجكها حريلن يراما مالانا ماسيلانا ماسالانا ماس أبهلونا خندق مانا هللويا ريدي مالانا ماسي ريدي بلي أبهلونا خاكنبر زلالبي كام فراي زيت قارس كتكون كتلملم هيوتي هبهلي وناخات تخيله زلالمي كوصلاكم زي رقف كتكون كتلملم هيوتي هبهلي وناخا كنبر زلالمي كم فراي زيت قارس كتكون كتلملم هيوتي عبهلي وناخا تتخيلي زلالمي قوصلا كم زي رقف كتكون كتلملم هيوتي يا منجي عين معي منجي برختي منجي سلامي منجي صبوق فرهي منجي عين معي منجي برختي منجي سلامي منجي صبوق فرهي سخايخا أملاخي نسخايخا أملاخي نسخايخا أملاخي نسخايخا أملاخي نسخايخا أملاخي نسخايخا أملاخي هاليلويا هاليلويا
هللويا آمين وعنت مصدر كتخونه أيدكرن من جيت رخيو ودرقا مفراي هي قارزن زر عالم هيوت فالفال إلى يسوس رخيبه عيسقيني نزل عالم يسر يسديده زر عالم هيوت فالفال إلى يسوس رخيبه عيسقيني نزل عالم يسر يسديده وعنت مصدر كتخونه أيدكرن من جيب روحي واترقى مفراي أي بارزين زلعالم هيوت فالفالي إلى يسوس رخيبه عيسقيني نزلعالم يسور يساليني زلعالم هيوت فالفالي إلى يسوس رخيبه عيسقيني نزلعالم يسور يساليني زلعالم هيوت فالفالي إلى يسوس رخيبه عيسقيني نزل عالمي يسور يساليني عندك وينه وعنت مصدر كتخونه أيدكرن من جيب روحي واترقا مفراي أي قارزن زل عالم هيوت فالفال إلى يسوس رخيبه عيسقيني نزل عالمي يسور يساليني زل عالم هيوت فالفال إلى يسوس رخيبه عيسقيني نزل عالمي يسور يساليني يسوس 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 مش تسبق فري يسوس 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 مش سلامي يسوس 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 من برختي يسوس ونسيخايا يسوس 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 من سبق فري يسوس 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 من سلامي يسوس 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 من برختي يسوس أرى يسوس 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 من سبق فري يسوس يسوس باستفالسك يس زعب أملا هاللويا كل يوسانا سي يسوس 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 من برختي يسوس أرنا هيوت فالفالي هيوت فالفالي من شكابة خيو ببرهان كبرهان ري ألخو سالخان مهرت كان وطريق واساني نبزعار فلوماي جمايم إلالي نبر لهم تهموني أملاخي كمسكنك باهلوني نبر لهم تهموني أملاخي كمسكنك باهلوني نبر لهم تهموني أملاخي كمسكنك باهلوني أرنا هيوت فالفالي من شخابة خيو ببرحان كبرحان هرئي ألهو سالخان مرت كان وطرو يسقعني لا يعرف الرماي دماي وإلهي نبر اللغو تهموني أملاخي كمسكنك باهلوني نبر اللغو تهموني أملاخي كمسكنك باهلوني نبر
ነብራለኹ ትዒሙኒ ኣምላኸይ ከመስግነካ ባሂሩኒ ነብራለኹ ትዒሙኒ ኣምላኸይ ንጣዓሞ እስኪ ይዓልል ንጣዓሞ የጣቀ ንጣዓሞ ሰይ ክብር ሰይ ነብራለኹ ትዒሙኒ ኣምላኸይ ከመስግነካ ባሂሩኒ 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 ብፅና እዩ ናብ እግዚኣብሔር ወድሩ ምእማን ሓለፍ ኣለዎ ናብ ትሕትኽናፉ ዓሪፍካ ምንባር እዚ ፈሊጠ ብምሉእ ልበይ ተወኪለዮ ኣይሕፍርን ነዲ ምድሓነይ ኮይኑ ርአዮ እዚ ፈሊጠ ብምሉእ ልበይ ተጸጊዐዮ ኣይሕፈረንን ኣቦ ኮይኑኒ ብዓይኒ ርአዮ እዚ ፈሊጠ ብምሉእ ልበይ ተጸጊዐዮ ኣይሕፈረንን ኣቦ ኮይኑኒ ብዓይኒ ርአዮ እዚ ፈሊጠ ብምሉእ ልበይ ተወኪለዮ ኣይሕፈረንን ነዲ ምድሓነይ ኮይኑ ርአዮ እዚ ፈሊጠ ብምሉእ ልበይ ተጸጊዐዮ ኣይሕፈረንን ኣቦ ኮይኑኒ ብዓይኒ ርአዮ ኧረ ብፅና እዩ ናብ እግዚኣብሔር ወድሩ ምእማን ዝመስሎ የለን ኣብ ትሕቲ ኽናፉ ሓሪፍካ ምንባር እዚ ፈሊጠ ብምሉእ ልበይ ተወኪለዮ ኣይሕፈረንን ዕንዲ ምድሓነይ ኮይኑ ርአዮ እዚ ፈሊጠ ብምሉእ ልበይ ተወኪለዮ ኣይሕፈረንን ኣቦ ኮይኑኒ ብዓይኒ ርአዮ እዚ ፈሊጠ ብምሉእ ልበይ ተወኪለዮ ኣይሕፈረንን ዕንዲ ምድሓነይ ኮይኑ ርአዮ እዚ ፈሊጠ ብምሉእ ልበይ ተጸጊዐዮ ኣይሕፈረንን ኣቦ ኮይኑኒ ብዓይኒ ርአዮ ኧረ ኢየሱስ ኢየሱስ ምንጭ ዝቡቕ ፍረ ኢየሱስ ምንጭ ሰላመይ ኢየሱስ ምንጭ በረኸተይ ኧረ ኢየሱስ ምንጭ ጽቡቕ ፍረ ኢየሱስ ምንጭ ሰላመይ ኢየሱስ ምንጭ በረኸተይ ኢየሱስ እልልታ The glory of hope, hallelujah. King Jesus, hallelujah. أبو نفكر كاينا, hallelujah. بعقن بهوت, hallelujah. بمنفس نخبر كاينا, hallelujah. እልልታ እንደገና ለዚህ ሰማይ መሬትን ሐቅፍ ይደሎ Thank you Jesus, we love you so much. We love you back, hallelujah. كما خاني بلا حاليلن هاللويا نانا نناشو دعبيخا هاللويا قابكو حفدو زخانا هاللويا بجكا حاليلن هاللويا بينها تملخ هاللويا بيتها تودس هاللويا بينها الشبشب الكا Thank you Jesus, hallelujah, hallelujah, hallelujah.
My God, thank you, Jesus. We love you so much. My God, come on, Hadelen. Yes, upon a Maskina Kalana, Taradino and a Maskina Kalana, Abhilauna, hallelujah, and Hokos Halana, Hilaunet Kaifus and Nalo, Yahakus and Nalo, hallelujah, Fosibanalo, Sahuluna Garnahaba, Kulina Garnaha, Bijaka, Hawala Hantiaban, hallelujah, Kab Alam Nisbeolan, Kulunisuba Kabahai, Kulubaha Hoinu. Hallelujah, hallelujah. My God, thank you, Jesus. I love you so much. We love you, Abba. أب حنكس كسنان أب تخامنان أب كلنا على الكاب زدب صحكا تبر خلنا خايخون هاللويا يسوع أمسكن وسكن زعب أملاح بهوت جانب برسيو بيني حواتي بعدلكم أبزد بزحكم كي مسلكم بعدلنا يكوننا يسوع كريستوس أبهلنا ونتو شافينو أبقل قلو شافيني بزم سحنا أمسكنو قرب دقايا أبو يسوع ተመላለስ የክብር መንፈስ የአባቴ መንፈስ ተመላለስ አባቴ ተንክፍ አቦ ተንክፍና ከይና መዚና ረሂብና ከይና መዚና ህላውነትካ ሃሌሉያ the power of God move the power of God the power of Jesus the mighty one say አቦ ሁሉን አይተንከፍ ልብን አይተንከፍ ሃሌሉያ ነገራትን አይተንከፍ ለሚ the power of God the mighty one كم دلينا the mighty one move አባቴ መንፈስ yes ህላውነት ካይብዛህ ህላውነት አፍኩም ክፈቱ ተቀበሉ ልብኩም ክፈቱ አቦ ንመን ይልዎ አብዝኔ መወዳታ ዘመን ፍውስ ይደሉ ሃሌሉያ ኢዳ አምላክ ትዘውር አይደላ አባ ብጀካ ሃሌብናን አቦ ናስኻ ጥራይኻ ካማንም ካምንም ንጽበየ የለን ካብ ዓለም ንጽበየ ነገር የለን እስኻ አቦና بيغريتا بسهلها بمحرتك زدب صحكنا أبا أمسكن وسك زهلاونا تايركبني يس يسوس
በግርማ በክብር ኢየሱስ መስሎ ማን አለ ወዴት አለ ይናገር ካለ በግርማ በክብር ኢየሱስን የመሰለ እኮ ማን አለ ማን አለ ወዴት አለ ይናገር ካለ በግርማ በክብር ኢየሱስን የመሰለ እኮ ማን አለ ማን አለ ወዴት አለ ይናገር ካለ በግርማ በክብር ኢየሱስን የመሰለ ሰይ ረምናሎ መናሎ አበያሎ ይሳረብተሎ በግርማ በክብር ኢየሱስ ንጉስ ናይ ነገስታት ነኽብረካ ኣለና ከማኻ ዝበለ ዓብዪ የለን ሰማይ መሬትን ሓቑፍካ ተሓድር ትውዕል አባ ዊ ላቭ ዩ ሶ ማች ዕቤት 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 ሃሌሉያ ኩሉ ናትካዮ ኩሉ ትበልጥ ኩሉ ትገብር ኣብ ኩሉ ትርከብ ሃሌሉያ ሰይ ሃሌሉያ አቦ ዕጣን ንዓጥነልካልና ተቐበልዎ ኣቦና ተሓጒስ እዩ ሃሌሉያ መንፈስ ንቀበል ሃሌሉያ ሰይ ሰማያትካ ኸቢትካ ባርኸና ኣቦ ዝነበለ መንፈስ ኣበይ ኣሎ ህላውነትካ ኩሉ ነገርና እዩ We love you so much. አብዲ ቀረ ብርሃን ትነብር ዓባ ኣምላኽ ዙፋንካ ይባረኽ መንግስትኻ ይባረኽ ግርማ ኢየሱስ መስሎ መናሎ one more time yes بግርማን በክብርን ክምለስ እዩ ሃሌሉያ አታብሩኽ ኣምላኽ ንመስግነካ ኣለና ከማኻ ድበለ የለን ስኻ ዓቢ ስኻ ድስገደልካ ስኻ ድሽብሸበልካ ሓደ እኳ ኣይምለኽን እዩ ስኻ ጥራይ ንምለኽ ሰይጣን ዓይና ደሚምካ እዩ ቃጸል ተኸሊኻ ንኢየሱስና ነምልኽ ኣሜን ዶ ንሰይጣን ኣይነምልኽና ንዓለም ኣይነምልኽና ንሓደ ዓማ ኣምላኽ ምሽ ዶ ናይ ኣማልኽቲ ኣምላኽ ድኾነ ኢየሱስ በይኑ ሰይጣን ተደርቤያ ሰይጣን ነግረካ ኣለኹ ተደርበኻ መልኣኽ ኢኻ ዩ ኣር ኖባዲ ኣምላኽ ግን ዓብዪ ፈጣሪ እዩ ንጉስ እዩ ንጉስ ናይ ነገስታት እዩ ሃሌሉያ ኣባቴ ኣይ ላቭ ዩ ዊ ላቭ ዩ ሶ ማች ደስ ይልና ኣሎ ስለ ደኽበርናካ ሃሌሉያ ደስ ይልና ኣሎ ዕጣንና ስለ ተቐበልካ ከም ሙሴ ክነኽብረካ ኢና ከም ዳዊት ክነኽብረካ ኢና ሃሌሉያ ከም በዓል ሳሙኤል ክነኽብረካ ኢና ከም በዓል ዮሴፍ ክነኽብረካ ኢና ሃሌሉያ የስ ናይ ነገስታት ንጉስ የስ
ሲገልጽ በከንፈሩ ቃል አንተ ግን ለኔ ሞተሃል አንተ ግን ለኔ ሞተሃል አንተ ግን ለኔ ሞተሃል አንተ ግን ለኔ ሞተሃል Thank you Jesus we love you Thank you Hallelujah እስከ one more time እስከታቆሉ ይግባካዩ Hallelujah አመስቀል ድቀበልና ብጀካ ኢየሱስ ካለ የለን Hallelujah የማን ጸጋማይ ንብልና ኢየሱስ ኢና ነምልኽ ኢየሱስ ኢና ንግዛ Hallelujah አሕዋተይ Hallelujah ኢየሱስ ዓብዩ ሕጁም ክነዕብየና Hallelujah ዓብይኻ እንዳበልና ሃሎሚ ክንዝምርና Hallelujah ይረዳ ማላናማስ Hallelujah ዕቤቱ ክንቅጽል እዩ Hallelujah ሕጁም ክንዝምረሉና እንዳስተባሃልና ኣሕዋተይ ካብ ኣምላኽ ኮይኑና ኢና ኣብዚ ደለና ብነገራትና አይትግመትን ብነገራትና አይትግመትን ዓብይኻ ዓብይ ካቴግመቶልናሊ ዓብይኻ ዳዳቃዓናስከ ብዛዕዒ ካቴግመቶልናሊ ብኩነታትና ነገራትና ነገራትና አይትግመት ነገራትና አይትግመት ዓብይኻ ዓብይ ካንተ ንግምቶልናሊ ዓብይኻ ዓብይ ካንተ ንግምቶልናሊ ብኹነታትና አይትግመት ብኹነታትና አይትግመት ዓብይኻ ዓብይ ካንተ ንግምቶልናሊ ዓብይኻ ዓብይ ካንተ ንግምቶልናሊ ሓያል ዘመናት ኩሉ ሓያል እግዚአብሔር ሓያል እንዳጠመጥኩም አብዩን ግኑን ኣብ ዘመናት ሙሉ ግኑን እግዚአብሔር ዓብይ ኣብ ዘመናት ሙሉ ዓብይ እግዚአብሔር ሓያል ኣብ ዘመናት ሙሉ ሓያል እግዚአብሔር ግኑን ኣብ ዘመናት ኩሉ ግኑን እግዚአብሔር ግኑን ዓብይ ኣብ ዘመናት ኩሉ ዓብይ እግዚአብሔር ሓያል ኣብ ዘመናት ኩሉ ሓያል እግዚአብሔር ሓያል ግኑን ኣብ ዘመናት ኩሉ ግኑን እግዚአብሔር ግኑን ዓብይ ኣብ ዘመናት ኩሉ ዓብይ እግዚአብሔር ሓያል ኣብ ዘመናት ኩሉ ሓያል እግዚአብሔር ሓያል ግኑን ኣብ ዘመናት ኩሉ ግኑን እግዚአብሔር ግኑን ዓብይ ኣብ ዘመናት ኩሉ ዓብይ ኢየሱስ ኧረ ትልቅና ሓያል ኣብ ዘመናት ኩሉ ሓያል እግዚአብሔር ሓያል ግኑን
ከባድ ሳይ አቤት አቤት አዘመናት መሎ አያያያያይ የሁሉ አምላክ ይደለና ኃያል ኃያል አዘመናት መሎ ኃያል እግዚአብሔር ኃያል ገኖን ገኖን አዘመናት መሎ ገኖን እግዚአብሔር ገኖን አቤት አቤት አዘመናት መሎ አቤት እግዚአብሔር አቤት ልታ ዓብዪ ኣምላኽ ይረለና ሂስቢ ካብ ንብሎ ላዕሊ ዓብዪ እዩ ካብ ንዛረቦ ላዕሊ ዓብዪ እዩ ካብ ንሪኦሉ ላዕሊ ዓብዪ እዩ የሱስ ዓብዪ እዩ ሰማይ ምድሪ የሱስ ገና ክምለኽ እዩ ሃሌሉያ ክንዕብዮ ኢና ሃሌሉያ ክንጎየሉ ኢና የሱስ ዓብዪ ኢኻ አሜን ዶ እስኪ ብየሱስ ተዓጐተ ዕልል ይበል እዚ ጅግና ኣቦ ይደለና ሂስ ቢግ ሰይጣን ከም ድብሎ ሰብ ከም ደብሎ ይኮነን ዓብዪ ይደለና ሰይ ትማል ዓብዪ ሎሚ ዓብዪ ንዘለዓለም ንስኻ ዓብዪ ኣይውዳእ ቃላት ኣፍና ኣይግለጽ ሃሌሃ ዓብዪ ካብቲ ንገምቶ ዓብዪኻ ዓብዪ ይመለክ ይመለክ ኢየሱስ ይገባል ዓብዪኻ ዓብዪኻ ዓብዪ ካብቲ ንገምቶ ዓብዪኻ ዓብዪኻ ዓብዪ ካብቲ ንገምቶ ዓብዪኻ ዓብዪኻ ዓብዪ ካብቲ ንገምቶ ዓብዪኻ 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 ዓብዪ ካብቲ ንገምቶ ዓብዪ ሎሚ ዓብዪ ንዘለዓለም ንስኻ ዓብዪ ኢሉ ኣይውዳእን ቃላት ኣፍና ኣይግለጽን ኧረ ኢየሱስ He's big! He's great! Hallelujah! ዓብዪኻ ዓብዪኻ ዓብዪ ካብቲ ንገምቶ ካብ ንዛረቦ ዓብዪኻ ዓብዪኻ ዓብዪ ካብቲ ንዛረቦ ንላዕሊ ዓብዪኻ ካብ ሽግርና ንላዕሊ ካብቲ ሽግርና ንላዕሊ ዓብዪኻ
حيال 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 عزمنا تقولوا حيال እግዚአብሔር حيال قبل بهم مسكين جنون جنون عزمنا تقولوا جنون እግዚአብሔር جنون أبي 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 عزمنا تقولوا أبي እግዚአብሔር أبي حيال حيال عزمنا تقولوا حيال እግዚአብሔር حيال جنون جنون عزمنا تقولوا جنون እግዚአብሔር جنون أبي أبي عزمنا تقولوا أبي እግዚአብሔር أبي ኢየሱስ ሰይ አይና ይጸግብልና አሸብሽብና ይጸግብልና ኢየሱስና እጁ በነገራትና አንብላ ነገራትና አይትግመት ብነገራትና አይትግመት أبيها أبي كاتب جنبتون العالي أبيها أبيها أبي كاتب جنبتون العالي ብኹነታትና አይትግመት ብኹነታትና አይትግመት أبيها أبيها أبي كاتب جنبتون العالي أبيها أبيها أبي كاتب جنبتون العالي حيال حيال حسبنا تقولوا حيال أمد وقتك እግዚአብሔር حيال أمد وقت زمان حسبنا تقولوا كنون እግዚአብሔር كنون أبي أبي حسبنا تقولوا أبي እግዚአብሔር أبي حيال حيال حسبنا تقولوا حيال እግዚአብሔር حيال جنون جنون عزمنا تقولوا جنون እግዚአብሔር كنون أبي أبي عزمنا تقولوا أبي እግዚአብሔር أبي راس مغرو زعاب أملاخي غيرو دي ود يس دي حللو أملاخي ودقتنا نري حفظنا نري كل جزء أصبح قدمنا لنا تقبرنا أملاخي هاللويا كندي كنبلو كنبلنا الحجي يس دهيك نبلو زحالفنا أيوه ክንደይ ክንብሎ ዘሳገርካና ክንደይ ክንብሎ
تمال عبه لمننا تمال عبيلو نزل على نسمع عليه هزميرو عيوتا على أمنا عيلة عبي لومي عبي نزل العالم نسخة عبي هزميرو عيون دائم على الأبناء عيون دقامو أسكت زهرن
كمي سجيريو أراريو زمبا زمبا كمي حلفيو زخرة كمي سجيريو زمبا زمبا كمي حلفيو أرادنا نسمعكم زخرة كمي سجيريو زمبا زمبا كمي حلفيو أرادكم زخرة كمي سجيريو زمبا زمبا كمي حلفيو أرادكم زخرة كمي سجيريو زمبا زمبا كمي حلفيو أرادسخا نسخا نسخا مساي كميتكم مايا وحازم نسخا نسخا أرادسخا نسخا نسخا مساي أرادسخا نسخا مساي مساي نركاشو عسكر كانها حانجر كاكافو هاتننا بتا نا عين السالخة عبسين نقولو أسكركا أنا نسخاقن نسخاقن مساي مساي نركاشو عسكر كانها حانجر كاكافو هاتئنا بركا عين السالخة حبسين كاني نقول أسكركا أنا نسخاقن نسخاقن مساي مساي نركاشو عسكر كانها حانجر كاكافو هاتئنا بركا عين السالخة حبسين كاني نقول أسكركا. One more time. نقولو أسكركا خاتئنا بركا نعينا صالحا عبزي أسكركاني نقولو أسكركا. One more time. إذا خارن كده بلاينا. إذا خارن كمي سجيريو سجيريو زمبا كمي حلفيو أنا نسخا نسخاقن مساي نركاشو عسكر كانها حانجر كاكافو هاتئنا بركا نعين السالخة عبسي كاني
ኢየሱስ አጣቆይ ምስከደስ ገረኩም أبسكني لكل One more time. أسيرك ንስኻ ግን ምሳይ ምሳይ ልካሽኦ ኣስኪርካኒሃ ንጌርካ ካብኦ ኣትእናፍርካ ንዓይና ሳልኻ ኣብዚ أبسكني ንኹሉ ስኪርካ كل أسيرك ታተእናባካ ንዓይና ሳልኻ أبسكني لكل One more time. ንስኻ ግን ምሳይ ምሳይ ንርካሽኦ ኣስኪርካኒሃ ሓንጌርካ ካብኦ ታትእናበልካ ንዓይና ሳልኻ ኣብዚ ናብፅካኒ ንኹሉ ስኪርካ ንኹሉ ኣስኪርካ ኣብዚ ናብፅካ በልወስካ ንኹሉ ሃሌሉያ በአምላክ ድመስለ የለን ሃሌሉያ ንአምላክና መናሎ ዝመሳሰሎ ንአምላክና መናሎ ዝወዳደሮ ንአምላክና መናሎ ዝመሳሰሎ ንአምላክና መናሎ ዝወዳደሮ One more time. አምላክና መናሎ ዝመሳሰሉ አምላክና መናሎ ዳደሮ አምላክና መናሎ ዝመሳሰሉ አምላክና መናሎ ዝወዳደሮ እልልታን ኢየሱስ ታርዒት ኢየሱስ ይግባካዩ ሃሌሉያ ሃሌሉያ ተባረክ አባቴ ወዲድና ተባረኹ ሃሌሉያ ቴንክ ዩ ጂሰስ ዊ ላቭ ዩ ሃሌሉያ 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 ብጀካኻ ክምስክር ሓደ ዝገበረኒ የለን ኢየሱስ ኣብ ዝምፅሕኒ መንፈስ ቅዱስ ኣብ ዝምፅሕኒ ብጀካኻ ድመሃረኒ የለን በልዎ ብጀካኻ ድመሃረኒ የለን ብጀካኻ መፅሓፍ ደርኣየኒ የለን ብጀካኻ ድወደሰኒ የለን ሃሌሉያ በልዎ ንጀካኻ ማንም የለን በልዎ ኢየሱስ ጥራይ ኣብ ዝምፅሕኩም ኣሎ ኢየሱስ ከዓ ከቐፅለናዩ ኢየሱስ ከምፅሓናዩ ኢየሱስ ከቐፅለናዩ መንፈስ ቅዱስ ኣብ ዝኸምፅሓናዩ መንፈስ ቅዱስ ከዓ ከቐፅለናዩ እቺ ተስሬም ኣሜን ተባረኩ ዊ ላቭ ዩ ካብዚ ምቐፀልና ግን ደቂ ዓበይቲ ዘለዎ ብሩኻት ኢየሱስ ጌታዬ ከመይ ድጥዕም መዝሙራት ኣምላኽ ባሕ ዘብሎ መዘምራን ኣምላኽ ይባርኩም እግዚአብሔር ይባረኽ በሁሉ ነገር እግዚአብሔር ናይ ኩሉ ምንጭና እዩ ናይ ኩሉ ሰላምና እዩ ፈውስን ምንጭና እዩ ኩሉ ነገርና እዩ እሞ ሕጂውም ክንነምልኾ ኢና ቆልዑት ናብዚ ክመፁ እዮም እንደገና أملخو خصل እግዚአብሔር ይባረክ ንዑ ናብዚ Thank you, Heavenly Father, for giving us this day to praise you. Thank you for putting your only
Son just to forgive our sins. Thank you so much for loving us. You are our only Father, and we will only worship you in Jesus' name. Amen. Amen. John 3:16. For God so loved the world that he gave his one and only Son. For shall whoever believe in him shall not perish, but for have a everlasting life. Philippians 4:6. Give thanks to the Lord, for he is good, for his mercy endures forever. I will offer you a sacrifice of thanksgiving and call on the name of Yahweh. Psalms 116:17. Rejoice in God again and again. Jesus نعمة أب سفر أب مقدسي أمسكنه. Psalms 150 verse 2. Praise him for his mighty acts. أبتفر سلطانو أب مسكنوا. Give thanks to the Lord, for he is good, for love endures forever. 1 Chronicles 16:34. Thank you for everyone, the Lord. Jesus magandang hagin hiwatan iyo. Azabihe de ente iyo. Jesus is Lord. Jesus Lord. Before I spoke a word, you were singing over me. You have been so, so good to me. I took a breath, you went on to me. You've been so, so kind. Overwhelming, never-ending, reckless love of God.
mountain you won't climb up, coming after me. There's no wall you won't kick down, lie you won't tear down, coming after me. There's no shadow you won't light up, mountain you won't climb up, coming after me. There's no wall you won't kick down, lie you won't tear down, coming after me. There's no shadow you won't light up, mountain you won't climb up, coming after me. There's no wall you won't kick down, lie you won't tear down, coming after me. There's no shadow you won't light up, mountain you won't climb up, coming after me. There's no wall you won't kick down, lie you won't tear down, coming after me. Know the overwhelming, never-ending, reckless love of God. And oh, it chases me down, fights till I'm found, leaves the 99. Oh, I can't earn it, I don't deserve it, still you gave yourself away. And all the overwhelming, never-ending, reckless love of God. Yeah. ጎይታ ይባረክ ክዝምሩ ከሎ ሓደ ቃልዩ ኣብ ኣምሮ ይመጽዩ እንታይ ይብል ንቆልዑ እታ ክገደላ ዘሎ መንገዲ ኣላምዶ እሞ ምስ አረገ ካብኣ አይ ግለግስን እዩ ዝብል
ናይ ብሓቂ ንቆልዑት ኢኪፕ ክንገብሮም ኣለና ኣቦታት ኣደታት ናይ ሰንበት ትምህርቲ ጥራሕ ኣይኮነን እኹል ኣብ ገዛም ከና ከነምህሩ ኣለና መጽሐፍ ቅዱስ ባይብል ስተዲ ናይ ሕብረት ናይ ቤተሰብኩም ክትገብሩ ኣለኩም ቃል ኣምላኽ ከተምህርዎም ክትመሃሩ በዓልኩም ሓቢርኩም ቤተክርስቲያን ተጸባብኣላ ክንጽለየሎም ኢና ቅድሚ ምኻዶም ኣቦ ንባርከካ ኣለና ንመስግነካ ኣለና በዚኦም ቆልዖት ባሪካና ናትካ እዮም ኣቦ በኩሉ ነገር ተዕብዮም በአእምሮኦም በትምህርቶም በኩሉ ነገር ክትባርኾም ንጽልለና ኣቦ እዚ ዓዲ ከመይ ከም ትኸይድ ትርኢ ኣለኻ እሞ ካብ ኩሉ ሓደጋ ክትጽብቖም ንጸልይ እሳቶም ንኻልኦት ኣርኣያ ኾኑ ንጽልለና ኣቦ ኣብዚ ሒዞሞ ዝኸዱ ንካልኦት ፍረ ክኾኑ ንጽልለና ኣቦ ዓብዮም ድማ ዓቢ ሰባት ክኾኑ ናይ ወንጌል ሰባት ክኾኑ ንጽልለና በረኸትካ ካባቶም ኣይፍለብ ኣቦ በኩሉ ነገር ርዳእዮም በኢየሱስ ስም ኣሜን እግዚአብሔር ይባረክ ፓስተር ገሽሎ ኣብቲ ዝኸደሉ ቦታ ንኣገልግሎት ዝኸደ መጸሎትኩም ኣይትፈለዩ ጸልዩሉ ኣምላኽ ንኹሉ ነገር ክረድኦ ሕጂ ንመባን ንሽርን ክጽልይና ኣቦ በኩሉ ነገር ተባረኽ ተመስገን ኣቦ ሕጂ ድማ ብቲ ዝሃብካና ካብቲ ቆሪስና ኣምጺና ኣለና ከም ኣምልኾ ብደስታ ንገዛ ኻምጺና ይለና ሞ ክትባረኹ ንጽል ኣቦ በኩሉ ነገር ንምስግነካ ኣለ ዝጎደለ ነገር ተሎ ስኻ ክትምልእ ንጽልለና ኣቦ ቀሪ ግዜና ንኣኻ ይኹን በኢየሱስ ስም ኣሜን ድሕሪ መባ ምስብሳብ ሄኖክ ሓውና ቃል ከካፍለና እግዚአብሔር ይባርኩም አምላክ ጻድቅ እግዚአብሔር ኃያል እንኳን በሰላምና ቤት አምላክ መጻኹ ከም አምላክና ዝበለ አምላክ የለን በሐቂ አቤት አምላክ መመላስ ካው ዝጥዕም ነገር የለን ኣብ ሐሳብ አምላክ ምጽናዕ ካው ዝዓቢ ነገር የለን ውልድ አምላክ መዃን ካው ዝዓቢ ነገር የለን በሐቂ ናብ ቤት አምላክ ክንመጽእ አምላክ ስለዝረዳአና እዩ እግዚአብሔር ስለዝረዳአና ኢና መጺና እምበር ኣብዚ ሰዓት ክንከዶ ዝግባና ብዙሕ ቦታታት ኣለና ግን አምላክ ዝረድኦ ሰብ ጥራይ እዩ ኣብ ቤት አምላክ ዝጸንሕ ስለዚ እግዚአብሔር ይመስገን በሐቂ አምላክ ጻድቅ እዩ ንሱ ኃያል እዩ ንሱ ብርቱዕ እዩ ከም አምላክና ዝበለ አምላክ የለን ስለዚ ንሙሴ እንታይ ኢልዎ እግዚአብሔር ነቶም ዝለኣካኒ ስሙ መን እዩ ምስ በሉንስ እንታይ ክብሎም ኢሉ ተዛረቦ እግዚአብሔር ከ እንታይ ኢልዎ እቲ ዘለኹ እየ ዘለኹ ኢልካ ንገሮም ኢልዎ ትማሊ ዝነበረ ሎሚ ዘሎይ ጽዋ ዘሎይ ንዘለዓለም ዝነብር አምላክ እዩ ዘለና ስለዚ
እቲ ኣምላኽ ኣቦኹም ኣምላኽ ኣብርሃም ኣምላኽ ይስሐቅ ኣምላኽ ያዕቆብ ንሱ እቲ ኣምላኽኩም ኢልዎም እቲ ንሕና ነምልኾ ኣምላኽ ድማ ንሱ ኣምላኽና እዩ ብሓቂ ህያው ኣምላኽ እዩ ህያው እዩ ንሱ ክመጽእ እዩ ስለዚ ከዓ ክርስቶስ ክዓርግ ከሎ ምስ ረኣይዎሲ ንላዕሊ እንዳጠመተ ከሎስ ተስፋ ዝቆረጾ ይመስል ነይሩ ምክንያቱ ዝተጸበይዎ ካልእ እዩ ነይሩ ክርስቶስ በእንቶም እንዳረኣይዎ ንሰማይ ክዓርግ ከሎ በእንቶም እንዳጠመቱስ ተስፋናስ ተወድዩ ዝበሉ ይመስል ነገር ግና እቲ መልኣኽ መጺኡስ እቲ ትሪእዎ ዘለኹም ክድይብ ዝተረኣኹሞስ ንሱ እንታይ ክገብር እዩ ተመልሱ ክመጽእ እዩ መሊሱ ካ እንታይ ክገብረኩም እዩ ክወስደኩም እዩ ስለዚ እንታይ ማለት እዩ ተስፋ ኣለኩም ይብሎም ኣሎ ተስፋ ከም ዘይብልና ኣይኮናን በኒና ንሪኦ ተስፋ ኣለና ንሱ ክመጽእ እዩ መዓስ ይመጽእ ኣይንፈልጥን ግን ንሱ እንታይ ይገብር እዩ ክመጽእ እዩ ኣይደንጉንካ እዩ ኩሉ ግዜ ዝዝረብ ዘሎ ቃላይ ብፍላይ ኣብዚ ሰዓት ይመጽእ ይበሃል ኣሎ ነዚ መጽእ ከዓ ንጸበዮ ምክንያቱ ነዚ መጽእ ጋሻ ጽቡቅ ጌርና ንቀባበሎ ማለት እዩ ስለዚ ተስፋ ኣለና ብሓቂ ተስፋ ኣለና ህዝቢ ኣምላኽ ተስፋ ዘለዎ ሰብ እዩ ከም ኖርማል ሰብ ኣይኮናን ተስፋ ኣለና ብተስፋ እንመላለስ እስኪ ንእሽተይ ክንጽልይና ሃሌሉያ እግዚኣብሔር ንዓይ ንኣኻትኩም ክዛረቦ ዝደሊ ነገር ይዛረብ ኣምላኽ ጻድቕ እዩ ብሓቂ ቃሉ ልኢኹ ፈወሶም ካብ ጉድጓድ ኣናብስ ድማ ፀቢና እስኪ ቃል ኣምላኽ ከውፃና ካብቲ ዘለናዮ ከናግፈና እቲ ዘሳግር ቃል እቲ ደፀናነ ቃል እቲ ዝፍውስ ቃል ብሓቂ ሓንቲ ቃል ተዛረብ እሞ ወደይ ክፍወስ ኢሉ ብሓቂ ፈወሲ ኣብ ቃል ኣምላኽ እዩ ዘሎ ቃል ኣምላኽ ፈዋሲ ቃል ኣምላኽ መፀናንዒ ቃል ኣምላኽ ዘናኒ ቃል ኣምላኽ ሓይሊ ኣለዎ ኣብ ቃል ኣምላኽ ሓይሊ ኣለዎ ብሓቂ ሰብ ክፀናናዕ ዝኽእል ኣብ ቃል ኣምላኽ ጥራይ እዩ ቃል ኣምላኽ ጥራይ ከፀናንዖ ዝኽእል ሃሌሉያ እግዚኣብሔር ሆይ ሕጂ ንጽልይ ኣለና ከምቲ ብጸሎት بمزمور እግዚአብሔር በህፃናት ጌርካ ዝተዛረብካና ሕጂውን ብቃልካ ጌርካ ክትዛረበና ንጽልይ ዓቦ ነቲ ድሰማዕናዮ ድማ ከምቲ ድሰማዕናዮ ኮይና ክንመላለስ እግዚአብሔር ሆይ ንነፍስ ወከፍና ክትረዲ ይጸልይ ኣለኹ ዓቦ ሰማዓት ቃል ጥራይ ደይኮና ተግበርቲ ቃል ክንከውን እግዚአብሔር ሆይ ክትረዳና ንጽልይ ዓቦ ቃልካ ኣብ ውሽጥና ሓይሊ ክዘርእ ቃልካ እግዚአብሔር ሆይ ኣብ ውሽጥና ህይወት ክዘርእ ቃልካ ኣብ ውሽጥና እግዚአብሔር ሆይ ሰላም ክዘርእ ቃልካ እግዚአብሔር ሆይ ኣብ ህይወትና እግዚአብሔር ሆይ ኣብ ከባቢና እግዚአብሔር ሆይ ከእንበብ ንጽልይ ኣለና ኣምላኽና ሕጂውን ናባኻ ንጽጋዕ መንፈስ ቅዱስ ንስኻ ከምቲ ዘልዮ ሰብ ክትምህር ጽልይ ኣለኹ ብነገር ኩሉ ስምካ ይኽበር ብስም ኢየሱስ አሜን ኦኬ እግዚአብሔር ይባረክ ሎሚ ምሳኻትኩም ሼር ከገብራ ዝደሊ ኣብ ካልኣይ መልእክቲ ጴጥሮስ ዘላ ሓሳባት ኢና ንርኢ ማለት እዩ ካልኣይ መልእክቲ ጴጥሮስ ምዕራፍ 1 ኩሉ እኳ እንተዘየንበብክዎ ኣብ ገለገለ እንዳሓለፍኩ ከንብቦ እንታይ ኢሉ ኣብ ቁጥር 3 እቲ ብፍልጠት ክብሩን ደግነቱን ዝፀዋዓና ኣምላኽ ሓይሉን ንህይወትን ንፍርሃት እግዚአብሔር ዝኸውን ኩሉ ካብ ዝሃበና ብኡ እታ ክብርቲ ዓባይን ተስፋ ዝረኸብና ኣብ ዓለም ፍትወት ስጋ ካብ ዘለው ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብ ደግነትኩም ፍልጠት ኣብታ ፍልጠትካ ምግታር ርእስኻ ኣብታ ምግታር ርእስኻ ድማ ዓቕሊ ኣብታ ዓቕሊ እውን ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ሕዋት ኣብቲ ምፍቃር ሕዋት ድማ ፍቅሪ ንኩሉ ሰብ ነዚ ነገር እዚ እንተ ኣለኩም እና ማዕበለ እንተ ኸደ ንምፍላጥ ጎይታና ኢየሱስ ክርስቶስ ሓካያትን ዘይፍርዩን ክትኮኑ ኣይሓድገኩምን እዩ እቲ ነዚ ነገር ዘይብሉ ካብቲ ናይ ቀደም ሓጢኣቱ ምፅራይ ዝረስዐ እውር ነቲ ኣብ ቀረባ ዘሎ ጥራይ ዝርኢ እዩ ስለዚ ኣቱም ሕዋተይ ንፅዋዓኹምን ምሕራይኩምን ከተጽንዑ ኣዚኹም ተጋደሉ እዚ እንተገበርኩም ሲ ከቶ ኣይከተንደላሓፅን ኢኹም ከምኡውን ናብቲ ናይ ጎይታና መድሓኒና ኢየሱስ ክርስቶስ ዘላለማዊ መንግስቲ ምእታው ብምልኣት ክወሃበኩም እዩ እንዳበለ እታ ምዕራፍ ሙሉእ ክትርእይዋ ይደሊ ማለት እዩ ኣብዚኣ ምዕራፍ ቁሩብ ክርያ ዝደሊ ጴጥሮስ ክፅሕፋ ከሎ ኣብታ ናይ መወዳእታ ሰዓት ኮይኑ ዝፅሓፋ እዩ መወዳእታ ሰዓት ብፍላይ ሰብ ኣብ መወዳእታ ሰዓት ዝዛረቦ ነገር ኣሎ ከም ለቦዋይ ይዛረበካ እዩ ከም መብፃዕ ይዛረበካ እዩ ከም ትእዛዝካ ይነግረካ እዩ
ብፍላይ ድማ ኣብቲ ናይ መወዳእታ ሰዓት ሰብ ተረኺብኩሞ ኣብቲ ናይ ምሟቱ ግዜ ማለት እዩ ብዙ ምስጢር ኣለዎ ምስጢራት ወይ ከዓ ንዘበናት እንዳሓበዎ ምስጢር እንታይ ይብል ይዛረብ ወይ ከዓ ይእዘካ ማለት እዩ ሕጂ ኣብዚ ነገር እዚ ትእዛዝ እዩ ጳውሎስ ዘመሓለ ጴጥሮስ ዝዛረብ ዘሎ ትእዛዝ እቲ ክመውት ስለዝኾነ ስለዚ ኢልዎ ምንም እኳ እንተፈለጥኩሞ ኣብቲ ዘለኹሞ ሓቂውን እንተፀንዓኹም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ ኢሉ ድሓር ኣብቲ መወዳእታ ኢልዎም ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ ምቕንጣት ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ምሟተይ ምዃኑ እጂ ምቕንጣት ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዝ ዘለኹ ብምዝካር ከንቀሓኩም ቁኑዕ ኮይኑ ይረኣየኒ ኣሎ ኢልዎም ሕጂ ክመውት ምዃኑ እግዚኣብሔር ከም ተዛረቦ ይዛረብ ምክንያቱ ኣምላክ ከም ተዛረበኒ ምቕንጣት ስጋይ ከም ዝቐረበ መጠን ኣነ ግና ከዘክረኩም ዝደሊ ትእዛዝ ክበኩም ዝደሊ ነገር ሓደ ነገር ኣሎ ስለዚ እዚ ምስጢር እዚ ትእዛዝ እዩ ብፍላይ ክንገብሮ ዝግባአና ነገር እዩ ግበር እዩ ኣብ ሂወትና ድማ ክምዕብል ዝግብኦ ሓሳባት እዩ ስለዚ ኣብታ ናይ መወዳእታ ሰዓት ጴጥሮስ ንዝፀሓፋ መልእክቲ እያ ስለዚ እንታይ ክብል ደልየ ርዝነት ኣለዋ ሓይሊ ኣለዋ ክብደት ኣለዋ ስለዚ እንታይ ኢሎም ግናኸ ድሕር ስንባተይ ከዓ ኩሉ ግዜ ነዚ ክትዝክርዎ እፅዕር ኣለኹ ድሕር ሞተይ እውን እንተኾነ ነቲ ዝብለኩም ሓሳባት እንታይ ግበርዎ ከተፅንዕዎ ክተግሕሉ ክሰርሕሉ ክትዕንብብሉ ይደሊ ኣለኹ ስለዚ እታ ናይ መወዳእታ ሰዓት ጴጥሮስ ዝፀሓፋ ሓሳብ እያ ስለዚ ኣነ እንታይ ኢለ ሓሳበይ ኣምፅእ ኣለኹ ብኣርስተይ እናማዕበለ ክኸይድ ዝግቦም ባህርያት ወይ ከዓ ክነማዕብሎ ዝግባአና ባህርያት ናይ ካብቲ ጴጥሮስ ዝተዛረቦ ቃላት ክንሪና ማለት ስለዚ ሕዋተይ ሂወትና ብቃል ኣምላኽ ጌርና ክንሪኦ ይግባአና እዩ ክርስትና ሂወት እንዳወሰካ ትኸይለሉ እምበር ክርስትና ተፀዋዕናሉ እንዳወሰኽና እንዳዓበና ክንከይድ እዩ ደው ክንብል ፍቃድ ኣምላኽ ኣይኮነን ኣምላኽ ዝፀዋዓና ናብ ምልኣት ክንበፅሕ ናብ ብፅሕና ክንበፅሕ ከምቲ ትማሊ ዝተመላለስናዮ ከምቲ ትማሊ ዘበላሸናዮ ሎሚ ከነበላሹ ፍቃድ ኣምላኽ ኣይኮነን ከምቲ ትማሊ ዝደኸምናዮ ብኩሉ ነገር ንደክም ኢና ከምቲ ትማሊ ዝደኸምናዮ ሎሚ ግን እንታይ ኣይኮነን ክንደክም ኣይኮነን ኩሉ ግዜ እታ ናይ ትማሊ ንሎሚ ክትሳገረና ክትኽእል ኣለዋ ስለዚ ክርስትና እንታይ ኣይኮነን ደው ትብለሉ መገዲ ኣይኮነን ትጎየሉ እትደፍዓሉ ንቐድሚት ትኸደሉ እዩ ስለዚ እናማዕበለ ክኸይድ ዝግብኦ ኣብ ባህርያት ሰባት ብፍላይ ድማ ኣብ ህዝቢ ኣምላኽ እንታይ እዩ ዝብሉ ባህርያት ኣባ ክንሪኦ ንኽእል ኢና ኣብታ ቀዳማይት እንታይ ኢልዎ ብኡ እታ ክብርቲ ፀጋ ኢሉ ቁጥሪ 5 እንታይ ኢልዎ ብትግሃት ዘበለ ተጋደሉ ኢልዎ ትግሃት ዘበለ እንታይ ግበሩ ተጋደሉ ሕጂ ሓንቲ ካብቲ ጴጥሮስ ህድሪ ዝሓባ ንውሉድ ኣምላኽ ንቤት ኣምላኽ ንህዝቢ ኣምላኽ እንታይ ይብሎም ኣሎ ትግሃት ኣብ ውሽጥኹም እንታይ ግበር ተሓሉ ብዘይ ትግሃት እንታይ የለን ማለት እዩ ንኣምላኽ ክንሪኦ ኣይንኽእልና ስለዚ ኣብ ቤት ኣምላኽ ይኹን ኣብ ቃል ኣምላኽ ይኹን ብዙሕ ግዜ ፀላኢ ነትግሃትና እዩ ኣታክ ዝገብሮ ትጉህ ሰባት ከይንከውን ንጥፋት ወይ ከዓ ንቃል ኣምላኽ እውን ዋላ ኣብ ገዛ ክሪኦ ከለኹስ ተጊህኻ ንቃል ኣምላኽ ንከይትሪኦ ከይትፍትሾ ከይትምርምሮ እንታይ ገብረካ ትግሃትካ ስበር ሕጂ ትጉሃት ክንከውን ጴጥሮስ ኣብቲ መወዳእታ ከም ትእዛዝካ እዩ ሂብዎ ህድሪ ጥራይ ኣይኮነን ለበዋ ጥራይ ኣይኮነን ወደይ ላበወካ ኣለኹ ኢሉ ኣይኮነን ክንገብሮ ዝግባአና ግዴታና እዩ ከዓ ግዴታና ስለዝኾነ እንታይ ኢልዎም ብትግሃት ዘበለ እንታይ ግበሩ ተጋደሉ ስለዚ ትግሃት እንታይ የድልያ ማለት እዩ ገድሊ የድልያ እዩ ክንጋደለሉ ንኽእል ኣብ ቅድሚት ክንተጋሃሉ ንደሊ ብፍላይ ስራሕ ደኺምካ ምስ መጻኻ እንታይ ትገብር ያው ደኺመ ኣለኹ ትብል ሕጂ እዚ ገድሊ ይኸውን ኣብ መንጎ ስኻ ቃል ኣምላኽ ክትሪኦ ዝሓሰብካዮን እቲ ድኻም እንታይ ገብሩ ፋይት ይገብሩ ነገር ግና ሕጂ እንታይ ይብላ ኣሎ ገድሊ የድልዮ እዩ ንትግሃት እንታይ የድልዮ እዩ ገድሊ የድልዮ እዩ ብዘይ ትግሃት ድማ እንታይ ክንገብር ኣይንክእልና
ንኣምላክ ክንፈልጦ ንኽእና ትጉሃት ሰባት ክንከውን ይግባአና ስለዚህ ኸይ ትእዛዝ ኮይኑ ዝመፀ ጴጥሮስ ኣብታ ናይ መወዳእታ ብፍላይ ሰባት ኣብ መወዳእታ ሰዓት ክሞቱ ከሎ እንተዳ ጽኒልና ወይ ድማ ብቐረባ እንተሰሚዕናዮም ኣዝዩ ከቢድ እዩ ነቲ ዝሰምዖ ሰብ ብፍላይ ጽውዕ ኣቢሎም ንዓኻ ዲኻ ወይ ንሓደ ንዝደልይዎ ሰብ ህድርኻ ከምዚ ኣሎ ይብሉ ወይ ትዝሓብኦ ነገር እቲ ዝሰምዐ ሰብ ነቲ ዝሰምዖ ብጣዕሚ ክገብሮ ሓላፍነት ይውሃቦ እዩ ምክንያቱ ንዘበናት ሙሉ ኣብ ውሽጡ ዝዓቆሮ ነገር ስለ ዘሎ ወደ ኣብታ ገደና እኮ ኮኤተ ወርቂ እተለኹ እንተይልካስ መቼስ እንታይ መገበርካ ክትገብሮ ኢኻ ዘለካ ኣውፃእያ እሞ እንታይ ግበራ ተጠቀመላ እዩ ዝብለካ ፎር ኤግዛምፕል እየ ዝብለኩም ኣብ ከምዚስ ንብረት ኣቐሚጥ ኣለኹ ስለዚ እታ ንብረት እንታይ ግበራ ውሰዳ ተጠቀመላ ክብለካ ከሎ እንታይ ትገብር ሕድሪ ዘበካ ዘሎ ነገር ግን እንታይ ይብለካ ኣሎ ዋንነት ናትካ ግበራ ኣነ ዝሓባእኽዋ ነገር ስለ ዝኾነት ብካልእ ነገር ስለ ነገረኩም ናተይ ሓቢእያ ስለ ዝነበርኩ ሕጂ ግን ንዓኻ እንታይ ገብረካ ኣለኹ የሰክመካ ኣለኹ ነዚ ነገር እንታይ ግበራ ኣቆራ ሕዛ ተጠቀመላ ናትካ ግበራ ዋኒን ግበሮ ይብሎ ኣሎ ሕጂ እንታይ እዩ ብፍላይ ካብቴን ካራክተራት ሓደ ጴጥሮስ ተዛረቦ ትግሃት ዘበለ እንታይ ግበሩ ተጋደሉ ኢልዎም ኣብ ምሳሌ እንታይ ኢልዎም ምሳሌ 12:27 እንታይ ኢልዎም ብዛዕባ ትግሃት ክዛረብ ከሎ 17:27 እንታይ ኢልዎ ሃካይ ግና ኢልዎ ነቲ ዝሃደኖ ነገር ኣይጠብሶን እዩ ትግሃት ግና ንሰብ ክቡር ገንዘብ እያ ኢልዎ ትግሃት እንታይ እያ ንሰብ እንታይ እያ ክቡር ገንዘብ እያ ሕጂ ኣዝዩ ብሉፅ ነገር እዩ ትግሃት ኣብ ህይወትና ብኩሉ ነገራት ብኩሉ ኣብ መንፈሳዊ ህይወትና ኣብ ኩሉ ነጥፈታትና ትግሃት እንተዳሎ ንሰብ እንታይ ኢልዎ ክቡር ገንዘብ እያ ኢልዎ ሃካይ ግና ኢልዎ ነቲ ዝሃደኖ እኳ እንታይ ገብሮን እዩ ኣይጠብሶን እዩ ሃዲኑ መፂሲ ኣብታ ምጥባስ ምስ መፀ እንታይ ይገብር ሃካይ ስለ ዝኾነ ሃዳናይ ኸ ነይሩ ኣብ ምጥባስ ግና እንታይ ይገብር ህካይ ይኸውን በቃ ሓደ ግዜ ተህካይ ምሽ ሕጂ ቆልዓ ክወድቕ ምስ ደለየስ ትሪኦ ኣለኻ ንስኻ ሕጂ ናትካ ግደ ጉያ ኢልካ ክትሕዞ ዝግባአካ كده هودق دليل قالت له تهكي كابت عرات كي تسدلي خاص تقول أكو هودق دليل أبت حوخ أتو دليله أنت ريح خايو قويا هل كان تهجبر عشان غيرك تجهلوا لك مغنياتو صعبينات مسوت دهارن تايبل سلا هيدونا بفلات فاميلي ساعات خاص بدنا تريه عندها سوق يا خي قالت بلا دهار أبزي دليل تأتو مالتي نجرجن تجهات أنت داليو أزيو نسب انتايلو بلوت جنزب يايلو حواتي اتكها كله زعبي نجرات بلوت جنزب تجهاتي سلازي عبيت أملاخ بتجهات نقوي عبقال أملاخ بتجهات نأي سلازي تجهات كنا تسعى زجبانا عبت بحارات كنا حنس زجبانا بحارات ناسي حكايات انت داخلنا كنت سيجبانا سلازي بيتروس كابت هذا مجمر تايلو استزارون تايلو تجهات زبل انتاي جبرو تجادلو كنا جادل يجبعناي حد جزي ولا نبيت أملاخ تجيها نخيت جوي انتاي جبركا ذك على سنة كله سبب علوه جن نعوز فانتسنا نعوز سجيرنا يو كن كي انت داخينو نتي انتايلو مثالي تجهات جنا نسب كبر جنزبيلو كبر نجاريو تجهات انت دا نما عبلو انت دا حالينا عب هيوتنا كبر نجار نحزالنا مالتي كبر عنقه حبتام نخونا لنا مالتي سلازي بكل نجارات سب بتمرتو بسرحو عبيت عمله بكل تجو حسب انتاي زخون بلوت سبي زخون تجو حسب ما جس انتاي بلوت سبي أوت سبي حيال سبي مغنياتو تجيه انتاي جبر نتزدليو نجارات انتاي كجبر علىه كرهو علىه أونجيل يوحناس انتاي لوا
تاسبيتس كبر عمق مستفاس تاجراته كساب ترخبو كساب معس كساب تيز تفع نجر ترخبو سنتي على مالتي مدلاي اللي كساب ترخبو نتنجرتي دليا رخيبات مسرخبته دم أنت جرا حقوست سلزي زتفع عنا نجرات بزح نجرالو بولكنا ببيتنا بحبرتنا بحزبنا ون سلزي انت لنا مالتي تقعد كنا العل يقبعنا سلزي بيتروس زستلابو نجرات هذا لبو انتايو تقعد زبل انتاي قبرو تقعدلو قدلي يدليناي كريستنا قدليو بفلاي دماز الزمن زي انده تقالدنا يو انده تقالسنا يو نخيد جيزيو مخنياتو انتاي قبر እንዳው ሐጠካ ዝኸይድ ነገር አለ እንዳ አሰረካ ዝኸይድ ነገር አለ ፈንጢስካ ዮ እንተ ዘወጪኻ ተቃሊስካ እንተ ዘወጪኻ ዋላ ያዕቆብ ስንተ ዳሪኹሞስ ምስ አምላኽ ምስተቃለሰ ክሳብታ ወጋሃታ እንታይ ገበረ ምስ አምላኽ ተቃለሰ ክሳብ ዘይባረካን እንታይ ገብረካነ አይ ገድፈካነ ኢልዎ ትግሃቱ ረይዎ ተሓይሉ ረይዎ ምክንያቱ ቀሊል አይኮነን ምስ አምላኽ ክበአስ ከሎ ليتم ولون تاي جبرة يزبل كقالس حدا ريبل حدا نجر كرهواز لزدليه أملاك أنت زي باريكاني من مهان كان تزي فليتس عجر فكاني له كسب كل ليت تقالس يبلنا همو داتا جنا أملاك أنت جبرة سمو لوتو بارخوشو كوا جميرون تاي مسي كور جنزوريو يعقوب زنبرس إسرائيلي له اتكلوت زخل نجارات حدا جزيس بتجهاتنا كنلوت قالوا نخل كاركتر علينا بتجهاتنا كنلوت قالوا نخل نابرانا لنا نابرانا هون بتجهات زغير نجار له تجيها نابراها تغيرها تجيها عبيت أملاك تلوت إخا الأملاك تجيها أنت داري خايو هيوت كان هيوت بزحات انتي تخونها تلوت إخا مخنياتو يعقوب شو انتي خبره خلون ريو كلوت خلون ريو سلازي حواتي ابتغات زبله كنت تاغل يقبعنا يو قدلي يلينا يو بتعامي كريستنا قدلي زليه قدايو بزي قدلي انتي يلين مالتيو بزي قدلي كبر نجر كنركب عين خينا كبر نجر كنرخوس ندلين تداخوينا اكسيابير اتزبالو نجرات حدا جزيس املاخ زبالو نجرات ولا بجل انت داريهم وسي أملاخ حلم انت داريكا أملاخ رأي انت داريكا كساب زي رهب كايو انت تقبري بالكان كديك سي بالكان اتزبل كان نجرات كساب زفتسم اتتزارب كان نجر كساب زخون أنا قنا انت تقبري كاني أي كقد فكان يلنا تجينا مس أملاخ كنورا ردي قبانا أملاخ بول كناديو ببيت كريستيان ديو بحزب ديو استزاربنا نجرات أزينا كنسر حلو يجبانه أب إبراهيم شديشته إبراهيم شديشته أسرت غلطان تايبل نتيوم بأمنة بتأجستن نتا تصفى زورسوا ما أنت كتمسلوا أمبر دنزات كيت كونس نفس وكفكم كسامو داتا نمملأ تسفو نمسنا عن إذا تجهت إذا كرئي ندلي علينا لبواي زالو زلو قديتا خانا يخاي مخنياتو نتيوم بأمنة بتأجستن نتا تصفى يجي تصفى لنا نانبل علينا خا قال عملا تصفى هيبوناي مخنياتو نتا تمص منغستينا نصبابي زلنا سلازي تصفى زلنا سبات سلازي خونا ابراهيم كزاربام كلو انتايلو نتيوم بأمنة بتأجستن نتا تصفى كورسوا زدلي سبات كورسوا زصبابي سبات سلازي تصفى لن نتبل انتدا خوينا املاخنا عاي تصفى هيبونلو تصفى دما كورس انتدا خوينا انتاي لينا مالتيو تجهات لينا سلازي انتايلوم نتيوم بأمنة بتأجستن نتا تصفى زورسوا ما انت كتمسلوهم امبر نعم ورست منتان كون ورست ابراهيم ورست إسحاق ورست يعقوب منتان كون ورست ابوتاتنا ويكا املاخ زمدبنا بوتا منتان كنعتو امبر يلوم كمتيوم دنزوزات زخون انت يتخونو اي تخونو سلازي انت يالو مالتيو عبيت املاخ انت يالو مالتيو كمتي
أسرت دناقر يزاربو تين حاموش حكاية بلهم تين حاموش خان قحتين حج انتا يدلي مالتي اكزيابير زدليو جزيلو كان قحنا زدلي نقرالو كم تين حاموش دناقر انتا يدقبر ننقع نتقع سلازي انتا يلوم ما انت انبرك دنزوزات كي تخونو سيلوم دنزيسكم كي تصنحو بعزيسكم كي تصنحو دقيسكم كي تصنحو ازي يلابوكم اللهو ني أملاخ لبوا حجيون انت يالو نقينا خنصنا أملاخ يمصي نبلال يمصي خا معاس يمصي ناتو غزي يلو سلازي كمبين حموشته دناقل كنكون دنزيزنا خيصنه بعزيزنا خيصنه نابرا حيزنا خيصنه اج نابرانا كنقالسو يغبانا كنقالسو شو እግዚአብሔር ድማ ከخبرናይ أملاخ حيالي نسو برتي كم أملاخ زبالة أملاخ يلن سلازي حواتي بيتروس تزاربو نجارات جبريو خال قديتا خومي نفسه كيف قديتيو نفسه كيف انتايو قديتيو كنت جهالو زقب عنا نجاري إذا زبان دما بتعامي فايت جبرالو قدايو نابرا فايت جبركا كله نجارات انتايو تتصعنو يزقبر نجار جنان كله انت دابت إسنايو እግዚአብሔር ደሞ ዓዊ خبري እቲ አዚና አምላክ ከመጠን ተግሄና ዝደለናዮ አምላክ ድማ ርእሱ ይገልጽ አምላክ ርእሱ ከገልጽ እንተዳ ኮይኑ አምላክ መንነቱ ክረእና እንተዳ ኮይኑ ከመጠንና አምላክ ተግሄና ደሐዝናዮ ስለዚህ ጴጥሮስ ሕድርኹም ይብሎም አሎ ሕድርኹም እቲ ከመጽ ዝኽእል ይመጽሞ ንስኻትኩም ግና እንታይ ይገብራለኹ እዚ ትእዛዝ በኩም ኣለኹ ክትገብርዎ ደሞ ሓላፍነትኩም ኢሉ ይዛረባሎ ማለት እዩ ኣብ ካልኣይ እንታይ ኢሎም ትግሃት መስሃለውና እንታይ እዚን ሸዓተ ነጥብታት ኣለዋ ምስ ግዜ ክንሪና ኣብታ መወዳታ ክና ግን ድሕሪ ትግሃት እንታይ ኢሎም ኣብ እምነትኩም ድማ ኣብ እምነትኩም ደግነት ወስኽ ኢሎም ድሕሪ ትግሃት እንታይ ኢሎም እምነት ይሃለኩም ኣብ ውሽጥኹም እምነት ይሃሉ ኣብ መጽሓፍ ቅዱስ ክሪያ ከለኹሲ ኣብ 31 መጽሐፍቲ ኩለን ኣብተን 66 ከተሚት ዝኸውን ብዛዕባ እምነት ይዛረብ ብዝተፈላለየ መገዲ ማለት እዩ ብዝተፈላለየ መገዲ ብዛዕባ እምነት ይዛረብ ሕጂ እምነት ይሃለኩም ኣብ ኣምላኽ እምነት ይሃለውና ሓደ ሓደ ግዜ ንኣምላኽ ክንደልዮ ከለና እግዚአብሔር እቲ ዝበልካነ ነገር ብትግሃት ክደልዮ ከለኹም ከም ንረኽቦ እንታይ ክንገብር ኣለና ክንኣምኖ ክንክእል ኣለና ሓደ ሓደ ግዜ ቤተ ኣምላኽ ትኸይድ እሞ كلا مخاليس كنتو يبل سبيل كم هون كونا يكونن أمنتي حالونا إكزيابير سي ريو ماردوكايس كيريو ماردوكايس أمنت نيرو أبتا دمبه ويدما أبتا بيت منغستي كوفيلو خطباي خلو أود كوينو دربوي كوينو كراي خلو أبكال نسو جنا أنت يقبل نيرو تسفى نيرو أملاح كم زبط يفلت نيرو እግዚአብሔር ዝበሎ ነገር ከም ዝኸውን ስለዝፈለጠ አምላክ ድማ እንታይ ገይሮ ሚስጥር እንታይ ገይሮ ሚስጥር ነጊሮ ነቲ ንጉስ ክገብርሉ ወይካ ነቲ ንጉስ ክቀትልዎ ደሓሰቡ ነገራት ኣብቲ ኮፍ ኢሉ ዝነበረ ከም ዝኾነ ሰብ ዘይተቆፀረ ከም ተራ ነገር ከም ለማኒ ኮይኖም ዝቆፀርዎ ነገራት ንዑ ግና እንታይ ነይሩ ዓብይ መለውጦ ነይሩ ኣብ ህይወቱ ዓብይ ደሳግሮ ነይሩ ስለዚህ ታሚስጥር መስፈለጠ ነቲ ንጉስ ነጊሮ ነገር ግና ንጉስ ድማ ኣብ ሰዓቱ እንታይ ኢሎ እቲ ንጉስ ከኽብሮ ዝደሊ ሰብ እንታይ ይገበረሉ ኢሎ እቲ ንጉስ ከኽብሮ ዝደሊ ሰብ ከምዚ ይገበረሉ ተባሂሉ ኣደባባይ ድማ ከቢሩ ሕጂ ሕዋተይ እምነት ይሃለወና ኣብ ቃል ኣምላኽ እምነት ይሃለወና ንደሊቕ ነገራት ከም ንረኽቦ እርግፀኛ ኮይና እንታይ ክንገብር ኣለና ስለዚህ አብርሃም እንታይ ኢሎ አብርሃም ንይስሐቅ ወደኻ እንታይ ገበረለ ኢልዎ ሰውዓለ ኢልዎ አብርሃም እንታይ ይፈልጥ ነይሩ ከይድ ጥራይ ዝግቦ ኣምላኽ ካብ ምዉታት ከም ዘተስእስ እንታይ ነይሩ እርግፀኛ እዩ ነይሩ ወደየ ኢልዎ ኣቦየ ኢልዎ እቲ ሓውን እቲ ዕንጨይትን ሳሎ ኢልዎ እቲ መሰውዒ ዝኸውን ኣበይ ኣሎ ኢልዎ ውሽጥኻ ዘቐንዘው ቃላት ይነብቡ ኣምላኽ ኣብርሃም ካ እንታይ ኢልዎ ወደየ ኢልዎ ኣምላኽ እንታይ ይገብር
ንርእሱ ይሓሊ ምዋንን ንስኻን ጥራይ እንታይ ንግበር ንኺድ ኣምላኽ ከም ዘተስዕብ ስለ ዝፈልጥ እግዚኣብሔር ብሓቂ ነቲ ተጌና ንደልዮ ነገራት ህይወት ከም ዝህቦ እርግፀኛ ኮኑ ኣብ ኣምላኽ እምነት ይሃለወና ኣብ ቃል ኣምላኽ እምነት ይሃለወና ነፍሱ ወከፍ ፃዓሩ ንሱ እንታይ ይገብርኒ እግዚኣብሔር ንፃዓርና ዝበልዕ ኣምላኽ ኣይኮነን ሕድሪ ዝበልዕ ኣምላኽ ኣይኮነን ኣምላኽ ዝሃብናዮ ነገራት ንኣምላኽ ዝደለናዮ ስለዚ እኮ እዩ ንኸንቱ ይኮነን እኮ ኣምላኽ ድለይኒ ዝበለ ድለይኒ ክትረኽቡኒ ኢኹም ዝበለ እንተዳ ክንደልዮ እንተዳ ጀሚርና ነቲ ንደልዮ ድማ ኣሚንና እንተዳ ደሊናዮ ብሓቂ ኣምላኽ ድማ ፊት ለፊት ክጋጠመና እዩ ነገራትና ድማ ኣብድና ክኸውን እዩ ስለዚ 200 ግዜ ብዛዕባ እምነት ይዛረብ ኣብ ካልኣይ ጢሞቴዎስ 4:7 ንራእዮ ሰናይ ገድሊ ተጋደል ኢልዎ ኣብታ ጴጥሮስ እንታይ ኢልዎ ትግሃት ይሃለኩም ኢሎም ኣብ ትግሃትኩም ተጋደሉ ኢልዎ ንጢሞቴዎስ ድማ ክፅሕፈሉ ከሎ ጳውሎስ እንታይ ኢሎ ሰናይ ገድሊ ተጋደል እቲ ጉያ ወደየ እሞ ነታ እምነት እንታይ ገይረየ ሓልየየ እምነት ኣብቲ ገድሊ እምነት ክህልወና ኣለዎ እንጋደሎ ነገራት ንኸንቱ ይኮና ንጋደሎ ንጎየ ዘለና ጉያ ንኸንቱ ይኮና ንጎየ ኣብ ቤት ኣምላኽ ንመፅኣሉ መገዲ ንኸንቱ ይኮነን እምነት ኣለና ንሱ ከም ዝመፅእ እምነት ኣለና ንሱ ከም ዝፍውስ እምነት ኣለና ንሱ ንሕቶና ከም ዝምልስ እምነት ኣለና ንሱ ከም ዘሳገረና እምነት ኣለና ምክንያቱ እሱ ዝበሎ ይኸውን እዩ ኣምላኽ በለ ኮነ እዩ ዝብለና ስለዚ እምነትና ኣጢቕና ክንከይድ ኣለና ገድሊ ክህልወና ኣለዎ ኣብቲ ንጋደሉ ነገራት ድማ እምነት ክንሕዛ ኣለና እቲ ብእምነት ዝጎይ ሰብ ስለዚ ከዓ ወደይ ኢልዎ ናብ ክርስቶስ መፅስ ሓንቲ ቃል እሞ ተዛረብ ወደይ ክፍወስ ኢልዎ እምነት ነይርዎ ኣብ ክርስቶስ ከም ተዛረቦ ከም ዝኸውን ስለ ዝፈልጥ ሓንቲ ቃል ጥራይ ተዛረብ እሞ ወደይ እንታይ ክገብር እዩ ክፍወስ እዩ እንታይ ዝደሊ ሓንቲ ቃል ስለዚ እንታይ ክብደለ እምነት ክህልወና ይደሊ እምነትና ሙሉእ ስለዚ ኢየሱስ ክርስቶስ ነቶም ሐዋርያት ክገንሖም ከሎ እንታይ እምነት ይሃለኹም ብሎም አንቱም ጉዱላት እምነት ይብሎም ነገራት ክልእኹም ከሎ ኣምላኽ ደቂሱ ከሎ ክርስቶስ ደቂሱ ኣብታ መርከብ ከሎ እንታይ ገይሮም ኢየሱስ ጠፋእና ኢልዎም ንስኻ እንታይ ኢሎም አንቱም ጎደሎ እምነት ኢልዎም ሕጂ እንታይ ክብለለ እምነት ክነጥር ይግባአና እምነት ድማ ብዝተፈላለየ መልክዕ ተማሂርና የና ንፈልጦ ካለና እምነት ካብ ቃል ኣምላኽ እዩ ዝመፅእ እምነት ካብ ምስማዕ እዩ ዝመፅእ ስለዚ ነቲ ንተግሃሉ ነቲ ንጎየሉ ነቲ ንዓየሉ ዘለና ኣብኡ እምነት ይሃለወና ብሓቂ ኣብ ኣምላኽ እምነት ይሃለወና ኣብ ቃል ኣምላኽ እምነት ይሃለወና ንሱ እንታይ ክገብር እዩ ንሱ ክርከበና እዩ ስለዚ ብዝተፈላለየ መገድስ እቲ ዝደለየኒ ክረኽበኒ ኢልዎ ድለይኒ ኣነኻ እንታይ ክገብር እየ ክርከበኩም እየ ስለዚ እንደልዮ ነገራት ብሓቂ ንሱ ከም ዝራኸበና ንፍለጦ ኣምላኽ እሙን ጻድቕ እዩ ስለዚ እንታይ ኢልዎም ኣብ እምነትኩም ድማ ደግነት ወስኹ ኢልዎም እዚ ሕጂ ካራክተር እዩ ኣብ ሂወትና እንዳዓበየ ዝኸይድ ጉዳይ እዩ ሓደ ግዜ ባህሪ እዩ ኢልና ንገርፎ ነገር ኣሎ ክላነ ከምዚ በቃ ናይ ባህሪ ኢልና በቃ መደምደምታ ንህበሉ መገዲ ኣሎ ግን ከምኡ ይኮነን ባህሪ ይልወጥ እዩ ብመንፅር እንታይ እዩ ብመንፅር እቲ ዝነበርካሉ ናብራ ኣብዛ ዓዲ ክትነብር ከለኻ ካውኔው ዝመፃኻዮ ባህሪ ይልወጥ እዩ ይልወጥ ብፍላይ እኮ ዓበይቲ እኮ ኣይልወጥ ኢና መስለኒ ምሽ ይልወጥ ግን ኣይ ከምቲ ንዓሽቱ ዋላ መጽሓፍ ቅዱስ እኮ ከምዚኦም ንዓሽቱ እንተዘይኮንኩም ገለ ይብሎ ምክንያቱ ናይ ምቅያር ተኽእሎም እንታይ ኣለዎም ዓበይትም ይቅየር ይበሃር እዩ ኣነ ኣዲስ ኣበባ ምስከን ናብዚያ ክልተ ወርሒ እንታይ ሲስተምና ተበላሹ ገለ ኢለ ዘዝበላእኻዮ ጉያ እዩ ገለስ ጉያ ታዩት ነገር ተጠንቂካ ገዛኻ ትበል ደገም እንታን ከይትወፅእ ዋላ ገዛኻ ተጠንቂካ በሊኻዮ ቤኒ መፂት ፈድና ኢኖ ዳርዋ እዚ ሲስተምና ተበላሹ ገለገለ ይብል ክሳብ ዝመፅእ በቃ ተሸጊርና ብፍላይ ኣነ ተሸጊረ ምስቲ ኣብቲ ዝነብር ሰብ
حد عينت مجبو بليخا نسو قبل كله نسخة تبل نسو تسقيبه مالتي نسخة تبل عملها أجي تايجي بالليل سيستم ناس أي يقولوا خير ما بزغت كيد كلا أستوجا من تنتي كتصوروا قريب أي توجا ناكينا جن فسنا بلينا تعدي هجن تايك بالليل سيستمنا يلوتيو بحرنا يلوتيو بمنصر انتاي كم زيادو زبايتو كم متن عبزنا برنايو تلويتنا لنا بزوج جانا سيستمي تلويتو له قال نجر قدفوهم به هجي أو مسكنا مسلم مع بيننا مالتي سلازي خا سب تجهنا أب أملاخ انتدا جزء وسيدنا بحرنا يلوتيو بحرنا أكايدانا أتحساسبانا أملاخاتنا كله أتحزانا انتاي قبري يلوتيو تمال زنبر كاسب لومي كال سب تخون مخنياتو كمتن اتي ابتزو الكالو بوتا كمتن ابتزو الكالو بوتا حدا غزي بخله مسكنا سميه اب نايت كلاب كيدو سبخ يلوم اوكي كيدو سبخ بقى كيدو سبيخو بقى مجمرتا አሎ ኃይል ነይሩ ሰቢኹ እንዳጸንሐ መስከደስ እንዳጸንሐ መስከደስ ንሱና ቦታ አትዩ ማለት ተለውጡ ማለት አብቲ ቦታ ሱ ማለት ሃሌሉያ ከብሎም ዝሓሰበ ሲ ሳስ የተመሊስ ብለ እንታይ ማለት ይልወጥ ባህርና بحق أملاخ زلوت أملاخي كمتن أتي نعملاخ زحمنا له جزء كمتن تجهنا ندلله جزء هذا حدا جزء حماق بحريا أوشتنا لنا مالت فتينا دينا كيفتنا دمت أنا سب دما كابيتو دورسو بحر اللوا كابيو دورسو بحر اللوا كاب حبرة سمنا دورسو كاب حجرنا دورسو بحر لنا إذا بحر دما أبقى أملاخ مسنت أنا أملاخ مرمرو إلنا مسأتنايو كون رهوينا كتو أنت دهوينا جابير دمان تايجبر يزارو يابزي أم قداتا هنرينا جن بحرنا يقياري جابير زلوت أملاخ يزلو مالت سلازي أمنت كلونا يدقنا أبتان تايلو شو دقنا تيلو دقنا توسهو أب دقنا تكم دابلي خيد أبتا سالساي نتبن تايلو دقنا تيحالونا دقنات انتاي مالتي قلب عالو لوح مالتي روح دنقاصي دنقاص اسب تحت هجي دقنات كلونا له روح حد سباتكم كون علينا اذا كاركتر كا قديتها نايو قدني بقى ولا ريو اذا ناي موداتا قديتا هم يلوم موداتا ساعات بيتروس كم زموت سلز فلته أملاك وزدك يلو سلز نجارو أنا دم يلو من تان تماقلتي أملاك هاو كتكونو أملاك من تان بحر أملاك من تان كتورسو الزو سدوا دقنت ولبسو بدقنت سملعنا دنقات السبكن كوني جبانا بفلاي يجون سيستم نيتو دنقات أخاص نداوت يتفهمش يتفده يتفي دنقات أخاص يتفي ميكي حوي أبزلو أدسام مستراحم ناس تخبابي مسرعي جلس يتنقص بكا ويزهم كم زخينه بتخيل بزخينه كم زخم ما يكعل النخلهم وتصتيلوس كالي رقب ياو تي زلونا براتريو تخدن قصو خايب لني ماتيو بتعنقولهم سكرس دنقاص حجي قليل أيكونن يقبرو أي قبرو ديكونه اتي عوشتو استفتر نجارات انتا يكونن قليل أيكونن كندنقص خلهم بساكس زمت دنقاص أيكونن سب كدنقصكو سب حدا تشكاني مش منم زي مسلو نجار الله أبانا أباهم أباين دنقاص انت حضر تداخلون زيابي سرزرد عناي أملاخ زردو سب ترايو دنقاص زخون أملاخ زردو سب تزيكينو دنقاص خون سباي كينلي سب ببحريو انت على مالتيو تزودا قصب ببحري تشكاني مغنياتوس قايليو قايلسي دنقاص سلا زيبلو كويو نحاون تايغيرو قتيلو
تدنقاص انتاي يلن أطفيو دنقاص انت دا أطفيو نسب انتاي له أتاك تقورو منم تقم يبلكال سلازي انتاي لهم كاركتركم خون زقبو بحارياتنا خون زقبو እዚ ሲስተም ክልወጥ አይካ ምስ ደለየ ንስ ድማ ባህር ኣምላክ ክንለብስ ደንገጽ ሰባት ክንከውን ርህሩሓት ሰባት ክንከውን ደስ ዝብለኒ ኣብ ኢዮብ 29 ንሪእዋ ኢዮብ 29 14 17 እንታይ ይብል ንጽድቂ ለቢሰያ ንሳው እንታይ ገበረትኒ ለቢሳትኒ ንጽድቂ እንታይ ገረያ ለቢሰያ ኢሎ ኣብ ጽድቂ ውሽጥ እንታይ ገረ ኣቴ ንሳ ድማ እንታይ ኣያ ለቢሳትኒ ሕጂ ጽድቅን ኢዮብን እንታዮም መለለይ የብሎምን ከምዚ ስኳር ኣብ ሻይ ሓዊስና ኣይናይ ስኳር ዘይትፈልጦ ምንም ዘይፍለጡ ሕውሱስ በቃ ሓደ ዓይነት እዩ ህይወቱ ሓደ እዩ ኣብ ቤቱ ሓደ እዩ ኣብ ደገ ሓደ እዩ ኩሉ እንታይ ገበርኳ ኢሎ ንጽድቂ እንታይ ገበርኳ ለቢሰያ ንሳው እንታይ ገበረትኒ ለቢሳትኒ ኢሎ دهر فتحي كم بارنوس زود نبرت له عيني نزرعيو عين نز عورو اجرو نزس أنا خونو نبركو دنقات إيوب ريو إيوب نتصدق عمله مسلبسو تصدق دما مسلبساتو أبهي ووتو زفتر نجارات انتايو نتي عيني ديبلو سب انتاي خونو عيني خونو إيلو نتكري زيك السب أكنت زيري نسير عيلو نت أجر ديبلو السب دما انتاي قبريلو أنا أجر خونو لوناي دنقات أريو حوادي صدق عمله انتدا لبيسنا دنقات سباتكم كوينا نتصدق عمله زي لبس السب صدق خا زي لبسته السب كدنقص አይከልኝ በምንም ተአምር كدنقص አይከልኝ ስለዚህ خايو ጢሞቴዎስ ከዛረበ ሆሎ ጴጥሮስ ታይሎ ኣብቶም ናይ መወዳታ ግዜ ኢሎ ኣብቶም ናይ መወዳታ ግዜ ክፍጠሩ ዝኽእሉ ባህርያት ናይ ደቂ ሰብ ባህርያት እንታይ ኢሎም ካብቲ ሓደ ሰብ ፈታውቲ ርእሶም ክኾኑ እዮም ምክንያቱ ድንጋጸ ዝበሃል የለን እታ ንዓይ ጥራይ ትጣዓመን እምበር ድሕሪ ሰዓሪ ትብቀላ ከውን ከዓ ይሎ ከውን ከዓ ንሪኦ ኣለና ማለት እዩ ስለዚ ኢዮብ እንታይ ኢሎ ንጽድቂ ሕዋተይ በዚ ተጋሃትን በዚ እምነትን ተጋዲልና ንጽድቂ እንተዳ ለቢስና እያ ጽድቂ ድማ እንተዳ ንዓና ለቢሳትና ስለዚ ኻ ክርስቶስ እንታይ ኢሎ ኣነ ከምቲ ኣቦ ዝመሰልኩ ስኻትኩም ንዓይ ምሰሉ ምስልናተይ ውሰድ ኢሎም ክርስቶስ እንታይ ገበረ ነይሩ ደንጋጺ ነይሩ ምሽ ክርስቶስ ደንጋጺ አልዓዛር ምስ ሞተሲ ኣብ ቤት አልዓዛር ምስ ከደ እንታይ ኢሎ ክርስቶስ ድማ ነበዐ ኢሎ ሰባት ድማ ከመይ ዓይነት ፍቕሪ ዘለዎ ኢሎም ምክንያቱ ድንጋጸ ክርስቶስ ክኸይድ ከሎሲ ደንጋጺ ነይሩ ድንጋጸ ካብ ህይወትና እንዳጠፍአ ዝኸይድ ተዳኺኑ ደው ንበል ደው ኢልና እንታይ ንግበረሉ ጽድቅና ንረአዮ ጽድቅ ኣምላክ ክንለብስ እንተዘይክልና ካብ ጽድቅ እንተዳ ወፂና ካብ ፍርሃት ኣምላክ እንተዳ ወፂና ድንጋጼና እውን ብመፀረያ ትወፅእ ስለዚ ኢዮብ እንታይ ኢሎ ነቲ እግሪ ደይብሉ ዓይኒ ደይብሉ ዓይኒ ኾኖ ነይረ ነቲ እግሪ ደይብሉ ድማ እግሪ ኾነ ነበር ኢሉ ንድኻታት ኣቦኦም ነበርኩ ኢሎ ነቲ ኣነ ዘይፈለጥኮ ከዓ ነገሩ መርመርኩሉ ኢሎ ንድኻታት እንታይ ነበርኩ ኢሎም ኣቦኦም ነበርኩ ከም ኣቦ እንታይ ኮይኑ ነይሩ ይዋሳእ ነይሩ ኣነ ንስኻትኩም ክንዓቶ ንኽእል ቦታ ብዙሕ ኣሎ ኣምላኽ እንተዳ ምግላጹን ዒንቱን ኣብርሂልና እግዚኣብሔር ካብ መጠናት ዝበልና ብትግሃት ንኣምላኽ እንዳረኣናዮ ምስከና እግዚኣብሔር ድማ ዒንትና እንዳኸፈተ ኸይድ እዩ ሽኡ ክንርሓ በቃ ክንልግሰሎም ንኽእል ሰባት ኣብ መንጎና ክጸንሖም ሓደ ግዜ ሩሜተይ ነይሩ ሓደ ምሳይ እሱ ክላስ ዋና ኣብ ክላስና ነርና ሕጂ እንታይ ክብል ደልየ ብገለ ነገር ተዓፊኑ ዲ ገለ በቃ ናይ ሞተ ናይ እንታሽም ኮይኑ ሕጂ ኣነ ካብታ ሞይተ ኢሉስ በቃ ትንፋሱስ ውፅእ ኢላ ንዓይ ንኽፅውዓንሲ ሓይሊ ስኢኑ
አራት ክትሰኻ ጉልበት በቃ ምንም ዋይ ሞይቴ ኢሉ ነታ ደው ኢሉ አምቡላንስ ንክድውላ ነታ ሞባይላስ ገብ ኢላ ጠፊኣ ሓይሊ ስኢኑ አጋጣማ ምጽኢለ ማይስቲ ሰበልኳስ ነፍሱ ምልስ ኢላ ዋይ ሞይቴ ነይረጋይ ሕጂ እንታይ ክብል ለለየ አምላኽሲ መፍትሒ ክገብረና እንተዳ ኮይኑሲ ብዙሓት መፍትሒ አቢድና ኣላ ማለት እዩ አምላኽ ዝሃበና መፍትሒ ኣላ ንብዙሓት ኣብ ከባቢና ዘለዉ ሰባት አምላኽ እንተዳ ኤንቲና ከፊቱ እንታይ ክንኮን ንኽእልና ሓቦ ንኾኖም ንኽእልና ስኻ እንተዘይበፅሓኒ ኢኻ ነርካ ይብለካ ሰብ ምሽ ሓደ ግዜ ስኻስ ከምዚ እንተዘይትብለኒ ነርካስ ኣብዚያ ጠፊአ ነይረ ይብለካ እዚያ እንተዘይትረዳእኒ ነርካስ ኣኺሉኒ ነይሩ ይብል ሰብ ኣብ መወዳእታ ተስፋ ምቑራፁስ ሰብ ክበፅሖ ከሎስ እንታይ ዓይነት ሓጎስ ይሕጎስ ዋው ናተይ መወዳእታ ስለዚ ኻ ልክ ናተይ መወዳእታስ በፂሕኻኒ ይብለካ ስለዚ እግዚኣብሔር ሲ እንታይ ኣለዎ ማለት እዩ መፍትሒ ኣባናን ኣባይኹም ኣቐሚጡ ኣሎ ኣባይን ኣባኹም ኣቐሚጡ ኣሎ ስለዚ ናይ ኢዮብ ካራክተር ሓደ እንታይ ነይሩ ደግነት ነይርዎ ለጋሲ ነይርዎ ከባቢኡ እንታይ ዝገብር እዩ ኣዝዩ ዝፈልጥ ሰብ ነይሩ ስለዚ ኣብ መንጎ እትዮም ድኻታት ኣቦኦም ነበርኩ ነቲ ዘይፈለጥክዎኻ ነገሩ መርመር ኩሉ ኢሎም ነቲ ፍትሒ ድሰኣነ ሰብ ብመንፅር ኢዮብ ሃብቱ ኢዮብሲ በቲ ግዜቲ ሃብታም ሰብኣይ ነበረ ኣዝዩኻ ተሰማዒ ነይሩ ስለዚ በቲ ዘለዎ ፖዚሽን ናቱ ነቲ ፍትሒ ድሰኣነ ሰብ እንታይ ይገብር ነይሩ ፍትሒ ይኾኖም ነይሩ ነገራቶም ይምርምር ነይሩ መርሚሩ ድማ እንታይ ይገብረሎም የዕርፎም ካብ ኩሉ ጭንቀቶም እንታይ ይገብሮም የናግፎም ነይሩ ስለዚ ኣምላኽ ንዓይ ንኣኻትኩም ዘቐመጦ ካራክተር ሓደ እዚ ጴጥሮስ ስለዚ ኻ ነዚ ነገር ተዛሪቡ እዚ ካራክተር እዚ ይሓለኹም ንደቅዎ ሲስተም ካልእ ኣብዚ ዘሎ ጽድቂ ኣምላኽ እንተዳ ለቢስና ብሓቂ የብለኩም ኣለኹ ርህራሓት ክንኮን ኢና ካብ ጽድቂ ኣምላኽ ሕጂ ኣብዚ ዓዲ ትሪእኻ ብዙ ግዜ ሰብ ዝኾነ ሓደጋ ወዲቑ ከይተተስኦ ይኽልክለካ እቲ ሲስተም ኖ ኣባኻ እዩ ዝብል ሽግር ኣባኻ ስለ ዝኾነ ግደፍ ይብለካ ጥራይ እንታይ ትገብር ሕጂ ክበዚሓ ድንያ ሕጂ እኳ ቴክኖሎጂ ዋላ ዓንናውን እኮ ተሸጊርና ኣለና እዚያኻ ትብል ቪድዮ እንዳቀዳሕካዮ እንዳሞተ እንዳበለስ ትሪኦ ካልእ ስቴት እዩ ጎረቤቶምሲ ሓበሻ እዮም ተሓው ምስ ተቃፀለሲ ንዓሽተ ቆልኦት እዮም 3 ቆልኦት ገለ ሕጂ እቲ ከባቢሲ በቃ ከድካ ከይተድሐንሲ ዝገብረካ ሓይሊ ኣሎ ሲስተም ነው ተሓታቲ ከይትከውን ትፈርሕ እስኻ ከተድሕኖም ዝግባዕካ ጉያ ኢልካ ክትወፅኦም ዝግባዕካ ነገራት ብሰንኪ ናይቲ ሰብ ብሰንኪቲ ፍርሃት ናይቲ ሰብ ብሓዊ እንታይ ኮይኖም ጠፍዮም ሕጂ ከነድሕኖም ንኽእል ብፍላይ ድማ ሂወትና ክንፍትሻ ይግባአና እዩ ርህራሓት ንኸውን ደንጋፃት ንኸውን እዚ ካራክተር ድማ ግዴታና እዩ ኣምላኻዊ ባህሪ ኢኻ ክርስቶስ ኣብቲ ዝሓልፈሉ መገድስ እንታይ ይገብር ነበረ ይድንግፅ ነበረ ነቲ ሕሙም እንታይ ይገብሮ ተፈዊስካኻ ኣንታ ውሉድ ኣብርሃም ኢኻ እንዳበለ ንኩሉ መገድታቱ እንታይ ነይሩ እዚ ካራክተር ነይሩ ስለዚ ንስኻትኩም ድማ ኢሎ ኣብታ ቀዳማይቲ ጴጥሮስ እንታይ ኢሎ ስምዖን ጴጥሮስ ከዓ ናይ ኢየሱስ ክርስቶስ ባርያ ሐዋርያት ናብቶም ማዕረ እታ ናትና ዝኸበረት እምነት ጽድቂ ኣምላኽ ብመድሓኒና ኢየሱስ ክርስቶስ ተማቐልኩም ስለዚ እምነትን ብጽድቂ ኣምላኽን ኣምላኻዊ ንክርስቶስ እንታይ ኢልዎም ብመድሓኒ ኢየሱስ ክርስቶስ እተማቐልኩም ዝተማቐልናዮ ባህር ኣለና ካብ ክርስቶስ እንታይ ዝገበርናዮ ደወሰትናዮ ነገር ኣሎ ደቀይ ናተይ ናይ ሰላም እዮም ወሲዶም ሕጂ بأمنة نكريستوس مستقبلنا يا أملاخاوي أملاخ أبانا أنت يقبر نما قالوا نجارات هلا هذا جزء أكان زخون كاسب أملاخ مسرد أكان تاي تقبر سامعهم تفلتو أنا نبي أي فلت نيب لك كاسب زخون السب وهلا قربة بيتسبي مويتوس أنت يقبر نيب لك
ኣይነብእን ይብለክ ዘይነብእኻ እዩ ሓቁኻ እዩ ኣምላኽ ክረድኦ ከለኻ ኣምላኽ ውሽጡ ክትንክዮ ከሎ ድማ ሽኡ ክቕየር ከሎ ትሪኦ ሕጂ ኣምላኽ ዝቕየር ኣምላኽ እዩ ዘለና ማለት እዩ ስለዚ ርህራሃት ክንከውን ኣምላኽ ይደልየና እዩ እዚ ካራክተር እዚ ድማ ብዩልን ክንገብሮ ክንሓንፆ ክንዓየሉ ክንሰርሓሉ ክንተግሃሉ ኣብዚ ቦታ እዚ ኣለኹ ዶ ንበላ እዚ ድማ ይብለኩም ኣለኹም ግዴታ ኣና እዩ ትእዛዝ ይህቦም ጴጥሮስ ረይዎም ኣብታ መወዳእታ እንታይ ኢሎ ኣነ ምማተይ ስለ ዝፈለጥኩ ንስኻትኩም ድማ ኣምላኽ ዘከወርሰኩም ዝደልየ ነገራት ምንታን ክትወርሱ ንስኻትኩም እንታይ ግበሩ እዚ ባህሪ እዚ ይሃለኩም እዚ ካራክተር እዚ ይሃለኩም ኢሉ ለቦዋ ይህቦም አሉ ኣብ ራብዓይ እንታይ ኢልዎም ኣብ ደግነትኩም ድማ እንታይ ግበሩ ፍልጠት ወስኹ ብፍልጠት ምንታን ክንገብሮ ስለዚ ቃል ኣምላኽ ኣብ ኢሳያስ ክዛረብ ከሎ እንታይ ኢሎ ህዝበይ ኢሎ ሰዓን ፍልጠት እንታይ ይገብር ኣሎ ይጠፋእ ኣሎ ኢሎ ፍልጠት ስለ ዝዓበኻ ድማ ኢልዎኻ ሕጂ ህዝቢ ዝጠፍእ ብምንታይ እዩ ሰዓን ፍልጠት እዩ ሕጂ ስለምንታይ ኢና ኣብ ሓደ ዓንኬል ንመላለስ ሓደ ግዜ ኣብ ሓደ ዓንኬል ትመላለስ ምሽ ትመጽእ ትኸይድ ትመጽእ ቸርች ትመጽእ ቃል ኣምላኽ ክትፈልጦ ይደልንኻ ኣብቲ ትልዓል እንታይ ኢልዎ ሹ ትግሃት የላን ማለት እዩ ሕጂ ርአዩ ትግሃት ተልዩ ኩሉ ፍልጠት ክመጽእ እዩ ሕጂ ትመጽእ ትኸይድ ትመጽእ ንፍልጠት እንታይ ይገብራንኻ ኣይትረኽባንኻ ፍልጠት እንተዘይብልና ድማ እንታይ የለን ክትልወጥ ኣይክእልና ፍልጠት ኢኻ ዘናግፍ ሰብ ዘናግፎ ዝኽእል እንታይ እዩ ፍልጠት እዩ ስለዚ ኸ ኢሳያስ ህዝበይ ሰዓን ፍልጠት እንታይ ይገብር ኣሎ ኢልዎ ጠፋእ ኣሎ ኢልዎ እስኪ ኢዮብ 36 12 ረይዋ እንታይ ኢሎም እቴን 12 ኢሎ እንተ ዘይሰምዑ ግና ብሰይፍ ክጠፉ እዮም ብዘይ ፍልጠት እውን ክሞቱ እዮም እንታይ ይብላ ኣሎ እንተ ዘይሰምዑ ምስማዕ እንተ ዓብዮም ንሳቶም እንታይ ክገብሩ እዮም ኢሎም ብሰይፍ እንታይ ክገብሩ እዮም ክጠፉ እዮም ኢሎም ብዘይ ፍልጠት ድማ እንታይ ክገብሩ እዮም ክሞቱ እዮም ተሓታቲ ይኮነን ማለት እዩ ስለዚ እግዚአብሔር ተሓታቲ ነገር አይኮነን ኣምላኽ ብፍላይ ድማ ሓደ ግዜ እንታይ ይብለን ኣንታ ወዲ ገለ ይብለኒ ሓደ ከምዛ ኢልካ ክሳብ ተንብባ ኣይትጸበይ ድሓረይ ከምዛ ዝወደይ ንዓንብበለይ ክትብለሉ ሰዓት ትበፅሓኻ ስለዚ ሕጂ እንታይ ግበራ ኣንብባ ይብለኒ ሓቀደ ሕጂ ዋላ መንደቕ ዘሎ የንብባ ያነ ዋላ ብዚ መንደቕ ኣይኮነን ዝደለኻዮ ከምቦ ኽእል ኣብታ ማዕፁ ዘላ ከምብባ ዝኽእለሉ ሰዓት ከላ ከየንበብኳ እንተዳ ሓሊፋትንስ ኣብ ወደይ ንዓ ኣንብበለይ እስኪዚያ እንታይ ትብላላ ገለ ክብለላ ደረጃ ክበፅሐ ስለዚ እንታይ ማለት እየ ፍልጠትካ እንታይ ግበርዋ ኢልዋ ድለየዋ ኣብ ፍልጠት ኢኻ ሃብቲ ኣምላኽ ዝርከብ ኣብ ፍልጠት ድካ እዩ እዚ እንተዳ ቃል ኣምላኽ እንተዳ ፈሊጥናዮ ካብዚ ዝዓበይ ነገራት የለን ምስትውዓል ይህበና ጥበብ ይህበና ርድኢት ይህበና ሰላም ይህበና ምክንያቱ ከም መጠን ዝፈለጥናዮ ድማ ኢና ንልወጥ ሰብ ከም መጠን ንኣምላኽ ዝፈለጦ እዩ እንታይ ዝገብሮ ኣምላኽ ዝግለጸሉ ነገራት ከም መጠን ዝፈለጥካዮ እዩ ዝግለጽ ከም መጠን ዝገንጸልካዮ ኢኻ እንታይ ዝገብር ትረኽቦ ክትገንጽሎ እንተዘይክእልካ ክትረኽቦ ይክእልንኻ مش حدا جزي عبزي دي قاله عم صاحب قدس $100 قد يفلا خيدو ما يكون ده عمد مسدس تام صاحب تام $100 سوا ثانيها هجس بعفو خبا يدالين جنس كتنبو ولا يتنبو اللي يابزي تلا فتناي 100 يابزي غير لا سبتا ما جنس لذي تجنسلة تنبر تجنسلة 100 مرخبة تاني رابزيا you know حدا جزي سي أملاخ سلينا ستعافو نجارات أملاخ ولد أملاخ سلزخونا أباجي أنتي جبرايلو دمت أي سمع عيلو هجي دمت ناي مسمع مثل على نام على تي
ምክንያቱ እንታይ ስለ ዝኾና ውልድ ኣምላኽ ስለ ዝኾና ከምቲ ዓሻ ነቢ እንታይ ኢልዎ ንኣምላኽ ምስማዕ ምስ ዓብዮስ ናባ በታ ኣድጊ እንታይ ጌራቶ ተኣድጊ እንታይ ጌራቶ ምስማዕ ምስ ዓብየ ተኣድግኻ ተግደፈኒ ሞትካ ኮስ ናብ ሞት ኢኻ ትኸይድ ነይራ ኣድጊ ክሳብ ትዛረቦ ንሱ እንታይ ነይሩ ምስማዕ እዩ ነይሩ ስለዚ መን እዩ ተኣድጊ ሰዱ ተኣድጊ ሰኣድ ኣድጊ እስቲ ኣድጊ ኣታ ኣድጊ ኢላ ኣታ ስኻ እምበር ኣድጊ ኢላቶ ዘይሰምዕ ኢላቶ በቲ እሱ ዝርድኦ ቋንቋ ተዛሪባቶ እዚ ኩሉ ከገልግለካ ከለኹስ ኢማጂን ረዮ ኣድግሲ ናትካ ቋንቋ ትግርኛ መቼስ ክዛረበካ ከላሲ ዋው ኣበይ ኣለኻ ማለት እዩ እኮ ወዳእ የለን ማለት እኮ ነቢዩ እኮ በቃ የለን ሲሉ ጥራይ ድግድጋ ሰዓት ምስማ ሓደ ግዜ ዋላ ብሎ ብሻ ባህሩ በኸሮ ቢካለ መከራይም ከሮ ይብሉ ትጎይ እሞ ደስ ይልካ ዋላ ቃል ኣምላኽ እንታይ ይብል ሓደ ቦታ ኣብ ሓደ ቦታ ክትከይድ እንተዳ ሓሲብካስ ካብኡ ዝተመልሰ ሰብ እንታይ ግበር ሕተቶ مش ما قد خاص كمان يرو ولا احنا بليبيا عندنا مسيح مسمعوا كوين سمعنا عندنا انا بوي مسيح كلمه انت يقول بس ما قد تخيلوا بتعمل حدا جنيا قال بنا اتسغاس مو مسيح خادي خا قال نبلو سو مسيح واي تدي وصخ خبزات يوم ذاتريا صوت راس بزحات يماو انا عسى انت شو هنا ودعتني خباني رمساي هجي تبكرا خا حسي يا بيلوكا دولا بالكاس نتحاوخاس بل قدي تمصات بلو سخان تبلكاس ስለዚ ሰገርካ ዲኻ ይብለካ ይመጽኻ ንሱ ሓስየ ብሎ ደው ኢሉ ኣይ ተምጻይ ብሎ ምስማና ዓቢ ግን ካብ 11 ኣቱ ወይ ካብ 12 ኣቱ ተሸሞንተ እንዳይገብር ይብላዕ ሕዋተይ ፍልጠት ክንደለይ ይግባና ስለዚ ካብ ምሳሌ እንታይ ኢሎ ምኽሪ ድጸልእ ኢልዎ ንሱ እንታይ ኢሎ ዓሻ ኢሎ ምኽሪ ዝጸልእ እንተዳ ኮይኑስ አንታ ዝግደፋ እንተዳ ኢልካዮ ኣይገድፋነ እንተዳ ኢልካስ ዓሻ እዩ ዝብሎ ቃል ኣምላኽ ዓሻ ስለ ዝብሎ ድማ መከራ እንታይ ገብሮ የጽግቦ መከራ ድማ ቋንቋ ኣለዎ ፍልጠት ኣለዎ የፍልጠካ ማለት እዩ ሕሲ ያቢሉ ኣዳቂቁ ከም ብሓድሽካ እንታይ ገብረካ ወይ ያባ ይብትነካ ወይ ከዓ እንታይ ገብረካ ኮልዕ የውፅዓካ ማለት ስለዚ ቅድሚ ሓደ ነገር ምኻድካስ ነቲ ካብኡ ድመፀ ሰብ እንታይ ግበሮ ሕተቶ መገድኻ ብፍላይ ብዛዕዲ ተምሃሮ ይኸዱ ብሽ ብዙ ዝተምሃሮ ብዙ ፅዒሮም ካ ይገድፍዎ ካይመፁ ታሕቲ ድሓር እዚኣ ካ ትሕሸኒ ኢሉ ከይዲ እሞ ብዙ ግዜ ውፈዱላ ድሓርካ ይገድፋ ይኸይድ ድሓር መወዳእታ ግን ትክክለኛ ምኽሪ ትክክለኛ ፍልጠት ምስ ሰምዐ ዋው ይብል ያው ምስክር ካብ ትለኩም ብዙ ፅዒረይ ዝብል ብዙ ዶክተሬት ኣቢሉ ኣብ መወዳእታ እውን ረኺብዋ እዩ ግን እንታይ ክብል ለልየ ክንከዶ ዝግባኣና ነገራት ፍልጠት ንሓዝ ብፍልጠት ኢና ድማ ንናገፍ ብፍልጠት ድማ ኢና ሓራ ንወፅእ ንቃል ኣምላኽ ንፍለጦ ሳምታይምስ ቆልዑት ኣብ ዝመፅው ክሽምድዱ ከለውስ ዋው ይብላታ ዋው ትብል ክሳብ ክንደይና ንሽምድዶ ይብል ክሳብ ክንደይ ንቃል ኣምላኽ ዝርዮ ይብል እዚያ ሞባይል ተዕሽወና ሓደ ግዜ ተዕሽወና እዚያ መጽሓፍ ቅዱስ ከይጠፍዓኒ ኢለ ኣብዛ ኮፍ ኣቢለ እያ ምንታ ናቤላ ገለ ክብል ትስእና ቃል ኣምላኽ ሕጂ እንታይ ክብል ለልየ ንፍልጠት ክንደልያ ይግባአና እዩ ስለዚ ኣብ ደግነትኩም ድማ ፍልጠት ግበሩ እቲ ደግነት ዝብሎ ብፍልጠት ምንታን ክንገብሮ ብርድኢት ምንታን ክንገብሮ ሓደ ግዜ ንዝቐትለካ ሰብሲ ክትህቦ ትደሊ ኢኻ ምሽ ፍልጠት ተሊካ ግን ብፍልጠት እንታይ ትገብሮ ኢኻ ከተድህኖ ኢኻ እታ ኣዲስ ኣበባ ሲ ቆልዓይ ንእሽተይ ወዲ 12 እዮም ክልተ ኣሕዋት እዮም መስለኒ መፅኦም እጃናኻ ሚኒባስ ነይረስ ገንዘብ ሂበዮ ብድሕረይ ሓደ ሰብኣይ ነይሩ ተጋጊኻ ኢልኒ ስንብድ ኢለ ሓቂ ተጋግየ ካብ ገንዘብ ትቦምሲ
እጂ እሱ እንታይ ኢልኒ ባነ ይደልየልኒ ባነ ደልየ ስለ ዝበለኒ ኣነ ኻ ገንዘብ ሂበዮ ከይዱ ይግዛ ኢለ ኣብ ሚኒባስ ስለና ሙራር ስለ ሰዓንኩ ኣመኽንዮ ኣሎ ይኹን ክወርድ ስለ ዘይከኣልኩ ገለ ኢለ ኣምባስ ከይቅር ተጋጊኻ ኢልኒ ባነ ገዚኻ ትቦ ነይሩ ኢካ ኢልኒ እቲ ገንዘብ ንኦ እንታይ ገብሮ እዩ መጥፊኡ ክኸውን እዩ ኢልኒ ስለዚ ክትሕቦ ትኽእል ነገራት እንታይ ግበር ፍለጥ ወይ ዘይመሓዊ ነይሩ ወይ ከዓ ክትህቦ እንተደሊኻ ከዓ ከድካ እንታይ ግበሮ ዝብላዕ ነገር ክትህቦ ነይሩ ኢካ ንኡ ክጠቕሞ ዝኽእል ሕጂ እንታይ ክብል ደልየ እቲ ደግነትና ወይ ድማ እቲ ደግነትና ክሕልወና እንተዳ ኮይኑ ፍልጠት ከህልወና ኣለዎ ብዘይ ፍልጠት ከባቢኻ ይትፈልጦን ኢኻ ብዘይ ፍልጠት ንሰብኣይ ትፈልጦን ኢኻ ብዘይ ፍልጠት ነቲ ፍትሒ ዝደልይ ሰብኣይ ትፈልጦን ኢኻ ብዘይ ፍልጠት እተሸገረ ሰብኣይ ትፈልጦን ኢኻ ፍልጠት እንተዳሓልይካ ግና ንኩሉ ነገር ክትበፅሖ ትኽእል ኢኻ ስለዚ ኣሕዋተይ ፍልጠት ክንዓጥቕ ይግባኣና እዩ ንፍልጠት ንሓዛ እዚአን ካራክተራት ድማ ኣዝየን ክንደቓ ዝግብአን እየን ውድ ኣቢል ጥራይ ሰዓት ምንታን ከይኸይድ ኣብ ምሳሌ 2:10 ከንብባ እየ ጥበብ ኢልዎ ናብ ልብኻ ክትኣቱ እያ ፍልጠትካ ነፍስኻ ባሕ ከብላ እዩ እሞ ኢልዎ ምሳሌ ክምስል ከሎ እንታይ ኢሎ ጥበብ ናብ ልብኻ ክትኣቱ ኢሎ ፍልጠትካ ነፍስኻ እንታይ ገብራይ ባሕ ከብላ እዩ ኣሕዋተይ ሓጎስና ሙሉእ ክኸውን ሰላምና ብዙሕ ክኸውን ምድሃና ምንታን ብዙሕ ክኸውን ዕረፍቲ ምንታን ክኾነልና ፍልጠት ንሓዝ ንኣምላኽ ንፍለጦ ብሓቂ ንኣምላኽ ከም መጠን ዝፈለጥናዮ ነፍስና ባሕ ክብላ እዩ ሰላምና ክበዝሕ ሰብ ንኣምላኽ ከም መጠን ዝፈለጦስ እንታይ ይመፆ ፍርሃት ዝበሃል የለን ፅባናቱ እንታይ ኮነትን ይፈልጣ እዩ ፅባ ናይ ኣምላኽ ምዃኑ ይፈልጣ እዩ ብፍልጠት ዝኣክል ንሱ እንታይ ይገብር ይድቅስ ስለዚ ኣምላኽ ክዛረበ ከሎ ነቲ ሓብታም ነቲ ዓሻ ሰብኣይ እንታይ ኢልዎ ነፍሰይ ኢልዋ መኽዘን ሙሉእ ኣለኪ ኢልዋ ብልይ ስተይ ንዓመታት ዝኸውን መኽዘን ከዚነልክ ኣለኹ ነፍሰይ ባሕ ይበልክ ኢልዋ ተሓጎሲ ከም ድሌት ክኾን ኢልዋ ረይቲ ፍልጠት እሽነት ክገብር ከሎ ብዘይ ፍልጠት እሽነት ክኸውን ከሎ እቲ ኩሉ ዝሓበካስ ኣምላኽ ምዃኑ ብምርሳዕ ነፍሰይ ኢልዋ በቃ ተዓቢሉ ከም ድሌት ክኾን በቃ መኽዘንኪ ኩሉ ዝደለኽዮ ነገር ኣለክ ኢልዋ እቲ መልኣክካ መፂኡ እንታይ ኢልዎ ኣንተ ዓሻ ኢልዎ ሎም ለይቲ ድማ መልኣኽ ሞት እንታይ ገብረካ መፂ ኣሎ እንታይ ገብረካ መፂ ኣሎ ክወስደካ መፂ ኣሎ ነቲ ዝኣከብካዮ ንሱኻ መን ክኾን ስለ እዩ ኣሕዋተይ ብፍልጠት ክንመላለስ ኣምላኽ ይረድአና ብፍልጠት ድማ ክንሳገር ኢና ብፍልጠት ድማ ባህታኽና ክበዚ ብፍልጠት ሰላም ክበዝሓና እዩ ስለዚ ኢኻ ኢሳያስ ህዝበይ ሰዓን ፍልጠት እንታይ ገብር ኣሎ ኢልዎ ጠፍእ ኣሎ ኢልዎ ኣብ ካልእኻ እንታይ ኢልዎ ፍልጠት ስለ ዝኣበኻኒ እንታይ ኢልዎ ኣነ ድማ ኢልዎ ካህን ከይትከውን እንታይ ገበርኩ ኣበኹኻ ኢልዎ ኣምላኽ ይዓቢ ማለት እዩ ሳምታይምስ ፈውስና ኣብዚያ ከላ ሰዓን ፍልጠት ሰዓን ተግሂና ንደልዮ ሰዓን ተግሂና እምነትና ኣማዕቢልና ፍልጠትና ሂኖስ ከርተት እንብል እቲ 17 ዓመት ደም ዛህዛህ ዝብላ ዝነበረት ሓደ ፍልጠት እያ ፈሊጣ እንታይ ፈሊጣ ክርስቶስ ንሱ ፈዋሲ ምዃኑ እያ ፈሊጣ ንሱ ኩሉ ዝኽእል ምዃኑ እያ ፈሊጣ ቅድሚኡ ግን እንታይ ገይራ ብብዙሕ መገዲ ፈቲናቱ እያ ሓንቲ ፍልጠት ምስ መፀ ግን ንሂወታ መቃይሮ ኮይኑ ንሂወታ እንታይ ገይርዎ ቀይርዎ ስለዚ ንዚ ክርስቶስ ዝበሃል ሰብ ሰፈር ክዳኑ እኳ እንተ ተንከኹስ ካብቲ ዘለኒ ሕማይ እንታይ ክገብር እየ ክሃውየ እዚ ፍልጠት የናጊፍዋ ፍልጠት የናግፍ እዩ ኣሕዋተይ ፍልጠት የናግፍ እዩ ስለምንታይ ኢና ብዙሕ ግዜ ከርተት እንብል ብዙሕ ግዜ እንታይ ንገብር ኢና ፈውሲ ክንደሊ ዘይንከደሉ ቦታ ይብልና ሓቀይ ድየ ልክዕ እዩ ኣብቶም ዝፈለጡ ክትፈልጥ እዩ ወሳኒ ሰብ ነቲ ዝፈለጡ ከፍልጠካ ክትከይድ ፅቡቕ እዩ ግን እግዚኣብሔር ክፈልጠካ ይደሊ ኣለኹ ንበሎ ኣምላኽ ንኣኻ መን ምዃንካ ክፈልጥ ደሊ ኣለኹ ኢሉ ምስ ኣምላኽ ክንደራደረሉ ይግባአና እዩ መን እዩ ንሱ ስለዚ ሙሴ እንታይ ኢልዎ እስኻስ መን ኢኻ ኢልዎ ክፈልጠካ ይደሊ ኢልዎ
كخيد أنت دا خوينا بزعباخا زلنا فلتت أنا تي أملاخ أبراهام أملاخ إسحاق أملاخ يعقوب إذ فلت أنيلو بز فلت أن مسفلس أنت عنا تعمرات هلا كيلو اتزلوا تعمرات هاريو برقص نسخاس أملاخ خيلو نا أملاخ أنتي نقبرلو كساب توجه أنتي نقبرلو كساب زي فلت كخا كفلتك يدلي لنا نما قتلو أملاخ دما كجلس الناي بحق إشو فوس خنكوينا بحق إشو سلامنا كبزيه هذا جزيس سعان فلتت بيتنا أنتي نقبرينا نفرسينا سعان فلتت مهزنتنا أنتي قبرينا نفرسينا سعان فلتت أنتي نقبرينا حبتنا نفرس سعان فلتت سلامنا أنتي نقبرينا نطفينا سلازي فلتت كندلي أملاح بيتروس تزاربو كالاتيو أبتا فلتت قنا مكتار إسخايلو أوكي عم مكتار إسخايلو كله ختنتنا يدين ساعات أخيلة لا بزخونة مكتار إسخا كحلو كالو فلا هذا جزيانس حتى نسي ناسي زرت علينا لنا دي قل يبلا أنا يزبلوا علي علينا شري ياوتي مكتار إسخا سلزي I don't know أبتي نحنا كاركتر خليه خلاص سودانا واني ريومو ولا يقلب له أنت حبيش هو ولا حبيش حانت زرا وحانت تستعيد لك مغنياتو أنت يلن مكتار إسخاس أنت يلن كتقت سلزي تخيل أملاح دما كابتي بيت أملاح حزب أملاح كنقطع زقبانا ولا عبيتنا وسانة ترى لو نفسنا كنقطع هجي نجارات أباها زخوري كان نجار مسمتس سعى نفسها مكتاس أنت كتقبر تخيلها هذا حدا جزاسي كهدسي نهرب معنا وين هجي تبع يسوم هجي نعناي لناس كهدا كيد مسفركوس التحرسي كوفينا أنا أيتبع سجله خبليه كيدلو أبتاكوشينس كاره يزوجيس ريتبل كوس كاره يزومزيو هجي سعان مكتار إسخا نورمال نجاري هجي انتهي قبلكم دليل مكتار إسخاس وسانة ترى لو كنقت علنا نفسنا كنترول كنقبرو يقبعنا صعبيناتو انتايو عزيو كبيريو ولا بقى الأملاخ انت داري خموسي ساولسي نتمسوعاتي ساميل كسوو زقبو مسوعات تراي سعن رأس مكتع انتا جيرو زينبور مسوعات انتا جيرو فتسيمو أملاح ساميل مسمس انتا يلو انتا عشا يلو نكسنت كاس أملاح كسنعو زقبو هجي نيرو نقرقنا سعن عشنت كان انتا جيرو سعن تأقسم سعن كا أملاح تا نكسنت كاس كاباقا انتا جيرو اي كأديدو يلو كأديدو انتا جيرو نخال سبه ووي ساول نتأجستو زسعنو نجارات انتايو اتزوريو زلوات اتزوريا زلو نجارات انتايروي تأجستو فتينو وي تسراويت كيدو ساميل دونغيو ساميل مسدنغوي اتسراويت مستبتنا ساول أحد اشنت مغنياتو ناوقك عطون تراخينو جدن مسوعات خقبر اللوو سلازي متصباي نيرو ناي ساول قده ساول قنا انتا يجيرو تأقس سئينو سلازي عمصو لي مسوعات يلو نسو لك مسوعة ساول دمه متسايلو ريو تأقسنا لك سلازي تأقس حلو ناي قبعنا ولا نتسفع أملاخ يلوم قليعاتهم يلوم تسفع أملاخ دا عبي علو زبلولو ساعات كمتسيلو حكي لي مغنياتو تأقس تكسئنيم كلاب يلو تمالي متسي تبهايلو لو ممكن متسي تبهايلو أي متسيني تسفع أملاخ نخيد ديماس كايلو نعلم سلازفت وايلو تأقس سئينو مالتي سلازي حواتي أملاخ بتأقستينا خنصبيو اتكمت نخل كريستوس كنصبيو بتأقستينا أقوسات نخون نفسنا نحز سلازي ساميل ساول عشا سلازي خونا سلازي قال أملاخ سلازي انتايبل
أملاخ أنت دنقوي كويلو أنت دنقوي كوان تاي قبر تتصبيه مدنقوي خيلي نسخاك أنت قبر بتأقست تتصبيه هذا كذي باس ستيشن على دو يبل تأقست سأل يخيل هذا حنت باس ستيشن تجي تمتص لك عبتا خلايت كير كواس تعمل يالا كيدا خواص أنه يرياخا تدونجين يخيد باس كيره كواس كسبتا موداتا وديا ساعات أجستي عبتا تتخون موسلة النيران هجي أبجا يتصبيها مو تدونجي خلاص كلا دونجيات النيلة جانا عبتا خيبت عوس سامز يالا هجي بتأجستينا خنطريا هيوتنا تأجستينا نطريا بتأجستيهم تطريوا نعمله بتأجست نتصبيه بتن حلفو مجدن حلف بتأجست نتصبيه عب كله نجرات تأجست يحلونا عقوس على سبات نخون الزخاء كابتك ندق زقبو كاركتريو شاد شاي عقلي حلونا ولا يلون تايلوم أبتافلت أتقام مكتار إسخاء أبتاف مكتار إسخاء دما عقلي عقلات نخون سلازيك على أملاخن تايلوم عقلات مدرك ورسوان من تايلوم بتوعاني يميلوم بتوعنت زمسر عقلات كنكون كلناي عقلات نخون تيميتوس زبلو تنبيت عبانا منتان كيف تصم تتقو عقلنا تصفنا سبات كين كون عقلنا عصبت سبات كين كون مخنياتو كمص زخيل كمص سلا زخونه الكاركتر يمص سلا زلو مالتي سلازي انتاي لهم عقل كون يلوم ابت مكتار راسكم دما عقلي حلوكم يلوم سلازي حواتي عقلاتكم كون املاخ يدليناي عم مزمور 245 شمون تخنن بباينا እግዚአብሔር ይሎ መሐርን ርሕረን እዩ አቃልን ብሳህልን ከዓቢ ኢሎ እግዚአብሔር እንታይ እዩ አቃል እዩ ብሳህሉ ድማ ርሕሪ እዩ ስለዚ ንስኻትኩም ኢሎም ባህሪ አምላኽ እንታይ ዝገበርኩም ኢኹም ዝለበስኩም ኢኹም ኢሎም ብሓቂ አምላኽ አቃል እዩ ስለ አቃልነት ይደኻ ሕጂ እውን ደው ኢልና ዘለና አምላኽ አቃል እንተዘይከውን ሲ هذا جزء اللي هو عملاق نسبن مسيام سي باقي تسلطان كان عاي حبن اللي هو نعمله نتسب مالتي حرايلو عملاق هيبو نتسب تسلطان كله تي نسبن كايلو نعلم كجز تسب كهي مسحازس مسرعس عقل خزفتات النجار يزله كقم تلعب سلس هم صايا دايلو imagine عملاق سي كتري خلاص انت عقالي تبل بتعامي انا شجره انا بتعامي ده شجره عملاق عقال غير انت يبلنا ودي انت يغبر يبل كمتن نايز مدري سلازي تاع مدري دما رخصت يزبلنا مش عملاق اكو عقلو متصببو عقلو مسوده كويو نسودومن غمرا انت غيروا بحاو انت غيروا تانا مود داتا نا اكزيابير مصعات انت غيروا سلازي انت يلو اتنا مود داتا غيزي يلو اكزيابير نزيا مدرس بحاون بدينا انت غيروالو يحلوالو تا مود داتا غيزي اكزيابير انت غبراي كتفاي عقلو انت غبراي مزازة مخوني سلازي انتاي قبرالو እግዚአብሔር አቃል ስለዝኾነ አቃላት ነኾን ተስፋ አምላኽ አለና በአቅል ክንጽበይና እግዚአብሔር ነቲ ዝበሎ ነገራት እንታይ ከገብሮይ ከም ዝገብሮ እንታይ ገብሪና በአቅል ክንጽበይና በዚ ካራክተር እዚና ክንጽበዮ በዚ ካራክተር ኢና ክንመላለስ በዚ ካራክተር ድማ አቤትና ንሓንጽ አቃላት ነኾን ኣብ ትምህርትናውን አቃላት ነኾን ክንበጽሖ ንኽእል ነገራት ክንበጽሖ ኢና አምላኽ ክትበጽሕዎ ዝበለና ነገራት ክንበጽሖም ብፍላይ እዚኦም ትመሃሩ ድማ አቃላት ክኑ እግዚአብሔር ከብጽሓኩም እዩ
እግዚአብሔር ደበጽሕ ኣምላኽ እዩ ምክንያቱ እቲ ደጀመረካስ ክሳብ መወዳእታ እንታይ ዝገብር እዩ ዘበጽሕ ኣምላኽ እዩ ዘለና ስለዚ ኣቃላት ንምድሪ ክወርሱማ እሞ ብፅዋን እዮም ብዓቕሊና ክንወርሳ ብዓቕሊና ንወስድ ብዓቕሊና ካንህ ሳላ ዓቕለይ ትብል ኣነ ኣብ መገዲ ይርአ ብፍላይ እቲ መገዲ ሊብያ ክመፅእ ከለኹ ገሊኡ ዓቕለይ ፅምሽ ይኸይድ ኣነ 4 ዓመት 5 ዓመት ኢና ኣብኡ ተኣሲረ ብሓን ፅበይና ኢልና ሳላ ዓቕለ ካብ ዝኣቲና ማለት እዩ ኣምላኽ ስለ ዝረዳእና ሕጂ ኣቕለኻ ተፅብምሽ ኣቕለኻ ፀቢብካ እንታይ ይገብር ዋላ ኣብዚ ሰዓት ክትሪኦ ከለኹም ሰብ እቲ ናብራ ዓቕሉ ምስ ፀበቦ እቲ ኩሉ ነገራት ዓቕሉ ምስ ፀበቦ እንታይ ይገብር ኣብ ገዛ ርእሱ እንታይ ይገብር ስጉምቲ ይወስድ ስለዚ ኣቃላት ክንከውን ኣምላኽ ይደለየና እዩ ሻብኣይ ፍርሃት እግዚኣብሔር ይሃሎና ኣብ ሻሙናይካ ምፍቃር ኣሕዋት ታሻይካ ፍቕሪ ንኩሉ ሰብ ኢልዎ ብኣገደ ክዳዝማየ ንኩሉ ኣይክትንትኖ ሰዓት ኣኺላ ኣላ እንታይ ኢሎ ኣብቲ ፍልጠትካ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ ኣብቲ ዓቕሊ እውን ፍርሃት እግዚኣብሔር ይሃለወካ ኣብቲ ዓቕሊ ትገብሮ ነገራት እንታይ ይሃለወካ ፍርሃት ኣምላኽ ይሃለወካ ንምንታይ ዓቕሊ ትገብር ኣለኻ ሕጂ እንተዳ ኮርያትንሲ ብዓቕሊ ክፅበዮ ነገር ኣለኒ ክፅበዮ ዝኽእል ድማ ብምንታይ እዩ ብህነ ምፍዳይ ደይኮነስ ብፍርሃት ኣምላኽ ገይረ ክጥምቶ ክኽእል ኣለኒ ብፍርሃት ኣምላኽ ገይረ ነቲ ዓቕለይ ክሕልዎ ኣለኒ ስለዚ ፍርሃት ኣምላኽ ይሃለኹም ኢልዋ ኣብ መወዳእታ እንታይ ኢሎም ኣብ ፍርሃት እግዚኣብሔር ድማ ምፍቃር ኣሕዋት እየ ኣለኹም ኣብ ነንሕድኩም ብፍላይ ድማ ኢልዎ ብፍላይ ንመን ይብሎ ኣሎ ብፍላይ ንመን ይብላ ኣሎ ንሕዋት ይብሎም ኣሎ ኣመንቲ ብክርስቶስ ዝኾንኩም ሰባት ኣብኦም እንታይ ይሃለኹም ኢሎም ፍቕሪ ኣሕዋት ይሃለኹም ኣብ ነንሕድኩም እንታይ ዝብል ሓልሓል ትብል ፍቕሪስ እንታይ ትኹን ኣምላኽ ዝደልዮ ነገራት ንስ እዩ እንታይ ዝብል ምስሊ ኣሎ እቲ ነብኡ ዘፍቅር ንወዲ ኣቦ ከፍቅር እንታይ ገብሮን እዩ ኣይጭግሞን እዩ ምክንያቱ ነቦኻ ተፈቅር እንተዳ ኮንካስ ንደቂ ኣቦኻ ተፍቅር እንታይ ኣይኮነን ኣይሽግረካን እዩ ምክንያቱ ድሌት ኣቦኻ እንታይ ስለትፈልጦ ድሌት ኣቦኻ ፍቅሪ ስለ ዝኾነ ግዴታ ናይ ኣቦኻ እንታይ ትገብር ኣለካ ስለዚ ንኣምላኽ እንተዳ ኣፍቂርናዮ ንደቂ ኣቦኹም ክተፍቅሩ ቀሊል እዩ ሓደ ግዜ ሰብ ክፀላእካ ከሎ ንኣምላኽ ይፍቅር ምስ በለስ ቃል ኣምላኽ እንታይ ይብሎ ኣንተ ሓሳውኻ ይብሎ እቲ ንኣምላኽ ኣፍቅር እየ ዝብል ንሓዊ ድፀልኻ ንሱ እንታይ ኢልዎ ቀታሊ ነፍሲ ኢልዎ ቀታሊ ነፍሲ ድማ መንግስቲ ኣምላኽ ኣይወርሳን እየ ኢልዎ ሕጂ እንታይ ይብሎ ኣሎ ማለት እዩ እቲ ንሓዊ ድፀልእ ይብሎ ብኢድ ተዛዋሪ ንኣምላኽ እንታይ ገብራን እዩ ኣየፍቅሮን እዩ እቲ ንኣምላኽ ነፍቅረሉ ምልክታትና ኣብ ሕዋት ዘለኩም ፍቕሪ እዩ ኣብ ሕዋት ዘለኩም ፍቕሪ ከም መጠን ንኣምላኽ ዘፍቀርኩምዎ ፍቕሪ እዩ ከም መጠን ንኣምላኽ ዘፍቀርናዮ ፍቕሪ ድማ ኣብ ነንሕድና ፍቕሪ ይበዝእ ኣብ መወዳእታ እንታይ ኢልዎስ ፍቕሪ ንመን ኢልዎ ፍቕሪ ንኩሉ ሰብ መጀመርታ ኣብ ነንሕድና እንታይ ክንገብር ኣለዋ ፍቕሪ ክትዕንብብ ኣለዋ ሓላልቲ ፍቕሪ ትብል ትኽእላ ሽኡ ካብኡ ምስ ዓበይት እንታይ ትኸውን ኣብ ደገ ንኩሉ ሰብ ድማ እንታይ ይሃለኹም ኢልዎ ዓለይቱ ቋንቁ ሕብሩ ፍልጠቱ ሃብቱ ብዘይገድስ ንኩሉ ሰብ ከምቲ ኣምላኽ ዝርዮ እንታይ ግበርዎ ኣፍቅርዎ ንሰብ ክትሪኦ ከለኹም ከምቲ ኣምላኽ ዝርዮ ኣምላኽ ንሰብ ክርኢ ከሎ እንታይ ዝርዮ በቃ ሽኡ ኣብ ዓይንቲ ኣምላኽ ኮንካ ንሰብ ትርዮ ተፍቅሮ ዋይ ስለምንታይ እዩ ሰብ ዝፈላለይ እንተዳሪኹሞ ዋይ ትብል ስለምንታይ ትብል ሰብ ፍርሃት ኣምላኽ ዘይብሉ ከምኸውን ግድን እዩ ኣይትሸገሩ ሰብ ክፀልእ ከሎ ኣይትሸገሩ ንሱ ግድን ይኸኸውን ምክንያቱ ኣምላኽ እንተዘይረዲእና ክንገብሮ ኣይንክእልና ኣምላኽ እንተዘይበፂሕና ክንገብሮ ኣይንክእልና ስለዚ እግዚኣብሔር ክረዳእና ዝኽእል ሓደ ንሱ እዩ ማለት እዩ እግዚኣብሔር ይባርኩም ስለዚ ፍቕሪ ምስ ኩሉ ሰብ ይሃለወና ኣብ ቤትና እንተዳ ፍቕሪ ኣለና ሰባት ሓደ ግዜ ኣብ ቤቶም ፅቡቕ ፍቕሪ ዘለዎም ሰባት ኣብቲ ከባቢዮም እንታይ እዮም ፈቀራት እዮም ምክንያቱ ካብቲ ውሽጢ ገዞም እንታይ ዝገበሩ እዮም ሂዘሞ ድወፁ እንታይ ገብሩ ነቲ ከባቢ ይፀልዎ
ሕጂ ጽልዋ ዝገብር ኣብ ቤትካ ምስ ፈቃር ምስ ኮንካ ኣብ ደገ ስለዚ ምስ ኣምላኽ ምስ ሕዋት ዘለካ ፍቕሪ ኣብ ደገ እንታይ ትገብር ኣይክልንኻ ፈቃር ትኸውን ይገብረካ ማለት እዩ እግዚኣብሔር ይባርኩም ስለዚ ክንልውጦ ዝግባአና ናይ ግዴታና እዩ ስለዚ ኣብታ ተስፋ ኣምላኽ ኣብታ ክንወርሳ ዝግባአና ነገራት ክንወርስ እንተዳ ኮይና በዚን 9 ካራክተራት ህይወትና ንርአያ ህይወትና ንህነፃ እዚን 9 ካራክተራት ግድን ክኾና ዝግብኦን እየን ዘላፍ መላፍ ክንገብሮ ይግባአና ሓደ ነቲ ሓደ እንዳነደቕናዮ ኣብቲ ምልኣት ዝኾነ ኣካል ክርስቶስ ኣብቲ ሙሉእ በፅሒ ሰብኣይ ክንበፅሕ ምንታን ክኸውን እዚአን ባህርያት እንታይ ንግበሮ ንልበሰን ንንደቀን ንስርሓየን ንዕየየን ሹ እግዚአብሔር ድማ ክግለጽ ብኽብሩ ክግለጸልና እግዚአብሔር ይባርኩም